ለውጢ ይዘመር ኣሎ ጥዑም ዜማታትኪ። ዕላማኺ ከንበልብል ኣብ ሓራ መሬትኪ፣ ናይ ሓርነት ጋማ ጸማይ ቃልሲ። ሰላም፣ ሰላም፣ ሰላም ክቡራት ተኸታተልቲ መደባት ኣዳል ቲቪ። ብመጀመርያ ልባዊ ሰላምታ ነቕርበልኩም። ሎሚ መዓልቲ እውን ብፍላይ ብዝኽሪ 24 ጉንበት መዓልቲ ምሕራር ኤርትራ ኣመልኪትና፣ ክቡር ጋሻና ነጋሽ ዑስማን፣ ኣቦ ወንበር ፈጻሚ ቤት ጽሕፈት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ሒዝናልኩም ንቐርብ። ብመጀመርያ ንክቡር ጋሻና ነጋሽ ዑስማን ምስቲ ኩሉ ዘለዎ ጻዕቂ ናይ ስራሕን ምስቲ ጽበት ናይ ግዜን ነዚ ዕድሜና ኣኽቢሩ ኣብዚ ምህላውና እንዳ ኣመስገና፣ ብመጀመርያ እንኳዕ ብደሓን መጻእካ እብለካ ክቡር ነጋሽ። እንኳዕ ደሓን ጸናሕካ ክቡር ሓው ኣሚን ጃብር። ነዚ ዕድል እዚ ዝሃብኩምኒ፣ ምሳኹም ክራኸብን ብኣኹም ኣቢለ ኸኣ ምስ ተቓላሳይ ህዝብና ኣብ ዝተፈላለየ ኩርናዓት ዓለም ምስ ፈተውቲ ህዝብናን ክንራኸብ እዚ ዕድል እዚ ምርካበይ የመስግን። ከምኡ እውን ንዓኻን መሳርሕትኻን ዝትገብርዎ ዘለኹም ጻዕሪ ኣዝየ ክነመጉስ ከኣ ክገልጽ ደስ ይብለኒ። Thank you፣ የቐንየልና ነጋሽ ዑስማን። ካብዚ ብምቕጻል ልክዕ እዚ ሎሚ ነብዕሎ ዘለና መበል 31 ዓመት ምሕራር ናይ ኤርትራ፣ ኣብ ኤርትራውያን ኣብ ነንሕድሕድና ኣብ ንዛረበሉ ግዜ ስለምንታይ ምሕራር ተባሂሉ ዝግለጽ? እሱ መዓልቲ ነጻነት እንድዩ፣ 24 ጉንበት ዝብል ኣሎ። ግን እቲ ልክዕ ተረድኦ ክኸውን ዝግብኦ፣ ኤርትራ ካብ ባዕዳዊ መግዛእቲ ነጻ ዝወጸትሉ እቲ እዋን እቲ ታሕሪር ናይ ኤርትራ ወይ ከዓ ምሕራር ናይ ሙሉእ መሬት ኤርትራ ካብ ናይ ገዛኢ ዝኾነሉ እዋን እዩ ነይሩ ማለት እዩ። ካብዚ ብምቕጻል እቲ ክንብሎ እንደሊ ንሕና፣ እቲ ኤርትራ ነጻነታ ተረጋጊጹ ንብለሉ ዕለት ኣብ 93 ድሕሪ ሪፈረንዶም ዕላዊ ኤርትራ ሃገር ምዃና ዝተረጋገጸሉ መዓልቲ እዩ። ብኡ ምኽንያት ኢና ከዓኒ መዓልቲ ምሕራር ኤርትራ ብዝብል ንገልጾ ዘለና። ኣብቲ ሕቶታተይ ክኣቱ፣ ክቡር ነጋሽ ዑስማን፣ ቃልሲ ህዝቢ ኤርትራ ካብ ኣርባዓታት ጀሚሩ ክሳብ ነጻነት ኤርትራ ዝረጋገጽ ተኻይዱ። እዚ ብሰላማዊ ኣገባብ ዝጀመረ፣ ቀጺሉ ናብ ብረታዊ ኣገባብ ዝተሰጋገረ ቃልሲ ህዝቢ ኤርትራ ምእንቲ ነጻነትን ሓርነትን እዩ ነይሩ። ምስዚ ኩሉ ኣዝዩ ነዊሕ ዝኾነ ጉዕዞን ዝተኸፍለ ክቡርን ከቢድን ዋጋን ብህዝቢ ኤርትራ ጨሪሱ ክትገልጾ እውን ዘሸግር እዩ ማለት እዩ። ህዝቢ ኤርትራ እውን ብዙሕ ተዓጊሱን ተጻዊሩን ነዚ ጉዕዞ እዚ ክጓዓዝ እንከሎ፣ ዕላምኡ ሓርነት ኤርትራ ካብ ባዕዳዊ መግዛእቲ እዩ ነይሩ። ምድንጓይ ምጉንጻፍ ሓርነት ሃገርና ኤርትራ ንክንድዚ ዝኣክል ዓመታት ቀንዲ ምኽንያቱ እንታይ እዩ ነይሩ ትብል ብወገንካ? እቲ ጸገም ውሽጣዊ ጸገማት ድዩ ነይሩ ወይስ ግዳማዊ ጸገማት ኣቶና? ኣወለን ደጊመ የመስግን። ብምቕጻል እቲ ዝሃብካዮ መግለጺ ብዛዕባ መሬት፣ እቲ ጸላኢና ካብ ሙለራ ተሓግሒጉ ዝወጸሉ ዕለትን እቲ ብኣህጉራዊ ተፈላጥነት ዝረኸበትሉ ዕለትን ኤርትራ ክልቲኡ ዝተፈላለየ ዓመታት ስለ ዝኾነ፣ ምስቲ ዝበልኩሞ የሰማማዕ። እቲ ኤርትራ ሓራ ዝወጻትሉ ወይ ከዓ ተሓረረትሉ ዝበሃል ዳሕራይ እቲ ንጥቀመሉ ቋንቋ ማለት እዩ፣ ሕራር ዝብል ማለት እዩ። በዚ ኣጋጣሚ እዚ ንክቡር ህዝቢ ኤርትራ ዮሃና፣ እንቋዕ ናብዚ ኣብቅዓና። እዚ ብሳላ ጻዕርን ቃልስን ደምን ህይወትን፣ ኮታ ኩሉ ክኽፈል ግብኦ ምእንቲ ሃገር ተኸፊሉ ክውን ዝኾነ ነጻነት ሃገርናን ሓርነት ሃገርናን እንቋዕ ኣብቅዓና። ኤርትራ ከኣ ልዑላዊት ሃገር ክትከውን እንቋዕ ኣብቅዓ ክብል ደስ ይብለኒ። ከምኡ እውን ነዚ መዓልቲ እዚ ክውን ክገብሩ ካብ ግዜ ፖለቲካዊ ቃልሲ ክሳብ ሰላማዊ ቃልሲ ማለት እዩ። ዳሕራይ ብረታዊ ቃልሲ ብመሪሕነት ደረጃ ድዮም ብተራ ተሳተፍቲ ድዮም ዝተፈላለየ ጽፍሕታት ናይ ቃልሲ እጃሞም ዘበርከቱ ሓርበኛታት ኤርትራ ሎሚ በዚ መዓልቲ እዚ ልዑል ሞሳን ከመሓላልፈሎም ደስ ይብለኒ። ሳልሳይ ነቶም ክሳብ ሕጂ ከይሰልከዩ ነቲ ዘይተመለአ መሬት ኤርትራ ጥራሕ ሓራ ወፂኡ ህዝብና ግን ገና ሓርነቱ ዘይተጓናፀፈ ብምህላው ኤርትራዊ ኣብታ ብደሙን ኣዕፅምቱን ዘረጋገፃ ነፃ ሃገር ከቢሩን ሙሉእ መሰሉ ተሓልዩ ክነብር ዝቃለሱ ዘለዉ ሓርበኛታት እውን ፍሉይ ሞገስን ምስጋናን ይብፅሓዮም። ከምኡ ነቶም ዝሰንከሉ ውጉኣት ሓርነት ኣብ ውሽጢ ኤርትራ ይሃሉ ኣብ ዝተፈላለየ ኩርናዓት ዓለም ተዘርጊሖም ዘለዉ እዚኣቶም ኣብነት ናይ ቃልስና ምስክር ናይቲ ቃልስና ብምዃኖም ሞገስን ምስጋናን ክብርን ይብፅሓዮም። ብዓብዩ ከዓ እቶም ስዋኣትና ንዘለኣለም ተዘኪሮም ክነብሩ ምዃኖም በዚ ኣጋጣሚ እዚ ከረጋግፅ ይፈቱ። ኣብዚ ክንርስዖ ዘይግባኣና እዞም ተሰውኡ ይኹኑ፣ እቶም ገዳይም ተቃለስቲ ይኹኑ፣ እቶም ውጉኣት ሓርነት ይኹኑ፣ ስድራ ቤታት ኣለዎም፣ ደቂ ኣለዎም፣ ዝተፈላለየ ንሳቶም ክናብይዎም ዝግባእ ስድራ ቤታቶም ነዚ ኩሉ ተፃዊሮም ሽልማት ናይ ሃገር ኮይኖም ክሳብ ሕጂ ዝተፈላለየ ኣብ ፀገም ኣብ ሽግር ዝርከቡ ስድራ ቤታት ተቃለስቲ፣ ስዋኣት፣ ውጉኣት ነዚኦም እውን ምስጋና ይብፅሓዮም። ኣብ ዝተፈላለየ ከተማታት ገጠራት ብፍላይ ዝነብሩ ህዝብና ዓቢ ዋጋ ስለ ዝኸፈሉ ከዓ ሎሚ እነመጉሰሉን እንዝክሮም ዕለት እዩ። እቲ ቃልሲ ከም ዝበልካዮ ቀሊል ኣይነበረን። ህዝቢ ኤርትራ ዓለም ብዛዕባ ኣብ ሕቡራት መንግስታት ብዛዕባ ሊብያን ብዛዕባ ሶማልን ብዛዕባ ኤርትራን ጉዳይ ቀሪቡ ኣብ ድሕሪ እቲ ናይ ካልኣይ ውግእ ዓለም ጉዳይ ክፍታሕ ትፅቢት ኣብ ዝነበረሉ ንሶማልን ሊብያን ነፃነቶም ሕልው ነፃነቶም ቅቡል ክኸውን ኣረጋጊፆም። ኤርትራ ግን ምስ ኢትዮጵያ ምስ ቀረንዋ ዝተኻየደ ቃልስታት ዝተኻየደ ሰላማዊ ቃልሲ ካብቲ ግዜ ቀፅሪ ናፅነት ድሒሩ ብምንቅስቃስ ሓርነት ኤርትራ ወይ ሓረካ ዝፍለጥ ወይ ማሕበር ሸውዓተ ኢልና እውን ንዛረበሉ ዝተኻየደ ቃልሲ፣ ዳሕራይ ብጅግና ሓምድ እድሪስ ዓዋተ ዝተፈለመ ብረታዊ ቃልሲ፣ ከምኡ እውን ብስዉእ ሼክ እድሪስ መሓመድ ኣደም ዝምራሕ ነበረ ናይ ተጋድሎ ቃልሲ ብ61 ምስ ተበገሰ፣ ዳሕራይ 61 ብረታዊ ቃልሲ ምስ ተኣወጀ፣ እዚ ኩሉ ቀሊል ኣይነበረን። ኩሉ ኣብ ባዕላዊ ዓቕምታት፣ ኣብ ናህና ኤርትራዊ ዓቕምታት ዝተመርኮሰ እዩ ነይሩ ማለት እዩ። ኣብቲ ግዜ እቲ ኩሉ ከም ዝዝክሮ ኢትዮጵያ፣ ሃይለ ስላሴ ዝመርሓ ኢትዮጵያ ዳርጋ ካብቶም ናይ ምዕራብ ይኹኑ ናይ ሙሉእ ዓለም ኮታ ኣብ ኣፍሪቃ ፍሉይ ቦታ ዘለዋ ሃገር፣ ነቲ ኣብ ልዕሊ ህዝብና ዝፈፀመቶን ዝፍፀም ዝነበረ እንዳረኣዩ ኣፀፅቀጡ፣ እዚ ኩሉ ጉዳያት ኣብ ግምት ወሲድና ህዝብና ግን ኣብቲ ንኡስ ዓቕምታቱ ተመርኪሱ ግን ከዓ ሓቦን ኒሒን ተዓጢቑ ነቲ ቃልሲ ኣበጊስዎ። እተን ፅንኩራት ዓመታት እተን 10 ዓመት እየን ነይረን፣ መጀመርታ ዓመት። ምክንያቱ ኣብዚ ከምዚ ኩነታት ብረታዊ ቃልሲ ኣዊጅካ፣ ኣብ ገጠራት ኣብ ምዕራባዊ ቆላ ናይ ኤርትራ ብረታዊ ቃልሲ ጀሚሩ ኣብ ኣዳል ተበጊሱ ፈኸም እንዳበለ ናብ ዝተፈላለየ ቦታታት ናይ ኤርትራ ክዝርጋሕ፣ ናብ ከበሳታት፣ ናብ ደንካልያ፣ ናብ ሰምሃር፣ ናብ ኩሉ ሳሕል ናብዚ ክዝርጋሕ ዝወሰዶ ፃዕሪ እቶም ሽዑ ዝነበሩ ፍሉያት ማለት ሲ ናይ ብሓቂ ኤርትራዊት ኣደ ክሳብ ክንደይ ብልፅቲ ምዃና፣ ማህፀና ክሳብ ክንደይ ብልፅቲ፣ ከምዚኦም ዓይነት ዝወለደት ሃገር ነዚ ኩሉ ተፃዊሮም ስድራ ቤታቶም ገዲፎም፣ ገሊኦም ሓረስቶት፣ ገለን ፖሊስ ዝነበሩ፣ እቲ ኩሉ ስርሖም ስድርኦም ጠንጢሮም ኣብዚ ብረታዊ ቃልሲ ተሰሊፎም፣ ናይ ብሓቂ ከተዘንትዎ ክትዛረበሉ ቀሊል እዩ። ግን ናይ ሽዑ ዝነበሩ ክዕልሉኻ ከለዉ ሽዳ ገምጢሎም ይኽደንዋ ነይሮም ከይፍለጡ። ስለዚ ዝበልዕዎ የብሎም፣ ሰትይዎ የብሎም። ግን ህዝብና ሰውርኡ እንዳሓብሓበ እንዳዓንገለ፣ ብፍላይ ኣብቲ መጀመርታ ዓመታት ኣዝዩ ከቢድ ነይሩ እቲ ቃልሲ ተሰጊሩ ማለት እዩ። ሕጂ እንታይ እቲ ኣደንጊዎ ዝበሃል ኣብ 30 ዓመት ኣብ ታሪክ ናይ ኣህዛብ ብዙሕ ኣይኮነን ማለት ሲ ብዙሓት ሰውራታት ኣብ ዓለም ርኢና ኢና። ግን ሓደ ካብቲ ጉዳይ ዘናውሖ ከምቲ ዝበልክዎ እቲ ጸላኢ ሚዛን ማለት ሲ ክብደት ኣብቲ ኣህጉራዊ ኣብ ዞባዊ ደረጃታት ስለ ዝነበሮ ንዓና ሰማዒ እዝኒ ምስኣን ማለት እዩ። ካልኣይ እውን ኣብቲ መጨረሻ ሰብዓታት፣ ሱሳታት ማለት እዩ፣ ኣብቲ ሰውራ እውን ምፍንጫላት ተራእዩ ማለት እዩ። ሓደ ካብቲ ነዚ ዘደናጎዮ ህዝባዊ ሓይልታት ዶ፣ እዚ እንታይ እዮም ዝበሃሉ ሰልፊ ናጽነት ዶ ናይ ዖበል ዶ ገለ ዝብል ካብ ተጋድሎ ሓርነት ኤርትራ ተመንጪሎም ዳሕራይ እውን ንሳቶም ሓደ ሰለስተ ኣካላት ኣብ ስድራ ዳሕራይ ኣብ ጉባኤ ናይ ሓባር ገይሮም ኣብ ቤይሩት ተራኺቦም ሓደ ህዝባዊ ሓይልታት ዝብል ኣቂሞም ኣብ መንጎኦምን ኣብ መንጎ ተጋድሎ ሓርነት ኤርትራ እታ ኣደ ሰውራ ዝኾነት ሃገራዊት ውድብ ምስኣ እውን ኣብ ግርጭት ኣትዮም። እዚ ኩሉ ነቲ ቃልሲ ከናውሖ ክኢሉ እዩ። ግን እቲ ጠጠው ኣይበለን፣ እንዳሓየለ እንዳሓየለ ከይዱ እቲ ቃልሲ ማለት እዩ። ሳልሳይ ንሕና ናይ ዝኾነ ሓገዝ ኣይነበረን ብጀካ ፍሉያት ሃገራት ማለት እዩ። እዚኣተን ኣብቲ ከባቢና ዝርከባ፣ ሱዳን ብዓብዩ ጠብዓ ነቲ ሰውራና እንታይ ዝበሃል እቲ መንጠሪ ቦትኡ ወይ ከዓ ስትራቴጂካዊ ድሕረ ባይትኡ ነይሩ። ምስራውያን፣ ሱራውያን፣ ሱርያ፣ ዒራቅ፣ እዞም ናይ ጋልፍ ሃገራት ቀስ ብቀስ መቸም ብፍላይ ድማ ኣብቲ 75 እቲ ማርክሳዊ ወይ ከዓ እቲ ኮሚኒስት ስርዓት ኣብ ኢትዮጵያ ምስ መፀ እቲ ናይ ደርግ ማለት እዩ፣ ሃይለ ስላሴ ኣብኡ ምቅያራት ተራእዩ። እዚ እውን ነቲ ዓቢ ድርኺት ገይሩሉ እዩ ነቲ ሰውራ። ስለዚ ብዙሕ ባዕላውን ካልእ እውን ናይ ደገን ምክንያታት ኣለዎ ምድንጓይ ነቲ ቃልሲ። ከይዱ ከይዱ ግን ሓቂ ትቐጥን እምበር ኣይትስበርን። ኣብ መጨረሻ ሳላ እዚ ኩሉ መስዋእቲ ተኸፈለ፣ ሳላ እዚ ኩሉ ቃልሲ ድሕሪ 30 ዓመት ወተሃደራዊ መግዛእቲ ወይ እቲ መግዛእቲ ናይ ሓይልታቱ ካብ ሙሉእ ኤርትራ ተሓሒጎም ከም ዝወፁ ኮይኑ ኤርትራ ሃገርና ከዓ ሓራ ሃገር ኮይና ማለት እዩ። Thank you, thank you። የቐኒልና ኡስታዝ ነጋሽ ዑስማን። ልክዕ ከምዚ ክትንትኖ ዝፀናሕካ እቲ ዝተኻየደ ቃልስን ዝተኸፍለ ከቢድ ዋጋን ቀሊል ኣይነበረን። ንሱ ከዓ ካብ 61 ዝጀመረ ሰውራ ኤርትራ ክሳብ ጉንበት 91 ዝተኻየደ ቃልሲ፣ ኤርትራውያን ኣብቲ ዘካየድዎ ቃልሲ ከዓኒ ኣዝዩ ከቢድ ዝኾነ ውግኣት ኣንጻር ገዛኢ ስርዓት ይኹን ከምኡውን ከምዚ ድሕርካ ትገልጾ ዝጸናሕካ እውን ኣብቲ ሕድሕድ ውግኣት ዝተኸፍለ ዋጋን ክሳራ ናይ ህይወት ይኹን ናይ ንብረት ኮታስ ስደትን ሓሳር መከራን ግና ክሳብ ሕጂ እውን ቀጻሊ ኮይኑ ንረኽቦ። ንሱ ከዓኒ ድሕሪ እቲ ነጻነት እውን እንተኾነ ኣብ ዝተፈላለየ ውግኣት እንዳኣተየ እቲ መንእሰያት ዝኸፍልዎ ዘሎ ዋጋን ኩሉ እንተ ደኣ ክንሪኦ ኮይንና ተመሊስና ነቲ ህዝቢ ኤርትራ ካብ ግዜ ቃልሲ ጀሚሩ ክሳብ ኣብዚ እዋን እዚ ዝኸፍሎ ዘሎ ከቢድ ዋጋ ምስቲ ረኺብዎ ዘሎ ነጻነት ናይ ኤርትራ ተረጋጊጹ ንብሎ ዘለና ንዕኡ ዝበቅዕ እዩ ዶ ትብሎ ብወገንካ? እቲ ዋጋ እቲ ሕጂ ንነብሮ ዘለና ኩነታት ከተመዛዝኖ ከለኻ እዚ ይኮነ ከም ግቡኡ ከቢድ ዋጋ ከፊሉ ዘምፅኦ ነፃ መሬቱ ሓራ ኣውፂኡ ከቢሩ መሰሉ ተሓልዩ ሃገሩ ኣብ ምህናፅ ክሳተፍ እዩ እቲ ትፅቢት ነይሩ። ነዚ እውን ድሉው ነይሩ ህዝቢ ኤርትራ። ግን ከም ብዙሓት ሃገራት ኣፍሪቃ መብዛሕትኡ ግዜ ካብ ሰውራ ናብ መንግስቲ ኣብ ትቀያየረሉ ብዙሕ ግዜ እኽፋቕ ብሎ ብዓረብ ፍሽለታት ተራእዩ እዩ ኣብ ሙሉእ ኣፍሪቃ። ምክንያቱ እዚ ናይ በሓትነት ባህርያት እዚ ሎሚ ኣብ ኮረሻ ስልጣን ተወጢሑ ዘሎ ጉጅለ ካብ ዝውለድ ኣትሒዙ ክሳብ ታተ ዝብል ዝዓቢ ናይ ነፃጊ ፖለቲካ፣ ኣዋሳኒ ፖለቲካ፣ ናይ ኮታ ገለ እውን ዓብዪ ሕቶታት ተንብረሉ ባህርያት ሒዙ ዝመፀ እዩ። ስለዚ ነቲ ኩሉ መብፃዕታት ጠሊሙ፣ ነቲ ኩሉ ሕድሪ ስውኣት ሕቑኡ ሂቡ፣ እዚ ንሪኦ ዘለና ኩነታት ክሳብ ሕጂ መንእሰያትና፣ ህዝብና ዋጋ ይኸፍል ኣሎ። ብዙሓት ጀጋን፣ ብዙሓት ሓርበኛታት ኣብ ደገ ከምዘይተቃለሱላ እዛ ሃገር ኣብ ስደት ኣብ ዝተፈላለየ ዓለም ዘርጊሖም፣ ገለን ብሕማም፣ ገለን ብተፈላለየ ምክንያታት ካብዛ ዓለም ይፍለዩና ኣለዉ። ስለዚ ሎሚ እፎይታ ኣደ፣ ኤርትራዊት ኣደ ሎሚ ደቃ ሓብሒባ፣ ኣቦ ከኸብሩሉ፣ ወለድና ከኸብሩሉ ዝግባእ እዩ ነይሩ። ግን እቲ ዘሕዝን፣ እቲ ኣዝዩ ዘሕዝን፣ እዚ ሎሚ እንነብሮ ዘለና ኩነታት ብጣዕሚ ዘሰክፍ እዩ። እዚ ስለዚ ኢና ኸዓ ንቃለስ ዘለና። ምሉእ ኤርትራ ብምሉኣ ነፃነታ ምሉእነት ክህልዎ፣ ኤርትራዊ ዜጋ ከቢሩ ዝነብረላ ሃገር ክንሃነፅ ኣለና። ስለዚ ንሕና ነቲ ዝነበረ ናይ 30 ዓመት ብረታዊ ቃልሲ ሕጂ እውን ንቅፅሎ ዘለና ቃልሲ፣ ነቲ ዘይተወደአ ዕማም ኣብ መፈፀምትኡ ንምብፃሕ እዩ። Thank you፣ የቐንየልና ኡስታዝ ነጋሽ። የቐንየልና ኡስታዝ ነጋሽ። ናይ ብሓቂ እዚ እቲ ናይ ታሪክ ናይ ህዝቢ ኤርትራ ብኩሉ ሸነኻቱ ክንሪኦ ከለና ዝተኸፍለ ዋጋ ኩን እቲ ነፃነት ተረጋጊፁ ይበሃል። ነፃነት ኤርትራ ካብ ዝረጋገፅ ዳርጋ 31 ዓመት እቲ ምስቲ ምሕራር ናይ ኤርትራ ካብቲ ዝነበረ ገዛኢ መንግስቲ ብድሕሪኡ ኤርትራ ብኤርትራውያን ክትመሓደረሉ ካብ ዝጀመረት ኩሉ እቲ ባህግን ትፅቢትን ድሌትን ናይ ህዝቢ ኤርትራ ካሊእ ነይሩ። እዚ ክትገልፆ ዝፀናሕካ እውን ኣብ ምንታይ ደረጃ እዚ ኣብ ሃገርና ዘሎ ስርዓት ከዓኒ ነቲ ባህግን ትፅቢትን ናይ ህዝቢ ኤርትራ ዝጠለመ ኣብ ኣዝዩ ኣሰቃቕን ዘስካሕክሕ ህይወት ኤርትራዊ ይነብር ኣሎ ማለት እዩ። ንእሽተይ ዕርፍቲ ክንወስድ እሞኒ ፋስል ክንገብር ተመሊስና ኣብቲ ሕቶታትና ክንቅፅል ኡስታዝ ነጋሽ። ኦኬ። ኣህለ ወሳህለ። ኣዳል ድምፂ ኤርትራዊ ሃገራዊ ባይቶ ንደሞክራሲያዊ ለውጢ ንህልው ወግዓዊ ኩነታት ናብ ዝበለጸ ንምቕያርን ኣብ ለውጥን ሓሳባት ምግላጽን ዘተኮረ ድምፂ ህዝቢ ኤርትራ ኣብ ውሽጥን ኣብ ደገን። ዳግማይ። ዕድሜና ብሓድሽ ክሕሰብ። መሬት ወዲሑና ነዊሕ ጸላም፣ ጭንቂ ተወዲኡስ ክነፍሰና ሰላም። ሰላም፣ ሰላም። ሰላም እንደገና ክቡራት ተኸታተልቲ መደባትና፣ ከምኡውን ኡስታዝ ነጋሽ፣ ናይ ብሓቂ እቲ ተቕርበልና ዘለኻ መግለጽን ትንተናን ብጣዕሚ ኣገዳስን፣ ብዙሕ ካብኡ ክንመሃር እውን በቒዕና ኣለና። ካብዚ ቀጺለ ኣብቲ ሕቶታተይ ብምእታው፣ ልክዕ ኣብ ግዜ ሰውራ ኤርትራ እቲ ኣብ 81 ዓመተ ምህረት ተራእየ ምልስ ኢልና ክንሪኦ እንተኾይንና፣ ምሕዝነት ህዝባዊ ግንባርን ህዝባዊ ወያነ ሓርነት ትግራይን ብዝገበርኦ ምሕዝነት ኣብ እዋን ብረታዊ ቃልሲ ንተጋድሎ ሓርነት ኤርትራ ካብ ሜዳ ኤርትራ ምውፃእ ኣስዒቡ ማለት እዩ። እዚ መቐይሮ ኣብቲ እዋን እቲ ዝተራእየ ምውፃእ ናይ ተጋድሎ ሓርነት ኤርትራ ካብ ሜዳ ነቲ ሚዛን ሓይሊ ናይቲ ዝኸይድ ዝነበረ ናይ ገድልና ቃልሲ ክሳብ ክንደይ እዩ ጸልይዎ ወይ ከዓኒ ለውጢ ኣምፂኡ? እቲ ጉዳይ እቲ ተደይርከብ ነይሩ እሞ ከዓ ንተጋድሎ ሓርነት ኤርትራ ምስቲ ዝነበረ ዓቕምን ሓይልን ነይራ እንተትኸውን ኣብዚ እዋን እዚ ከመይ ምኾነ ነይሩ ትብል ብወገንካ? እቲ ብመሰረቱ ብዙሕ ኣብቲ ታሪክ ማለት ጥልቅ ኢለ ኣብ ጉዳይ እዚ ብዓሚቑ ክዛረበሉ ኣይደልን። ምክንያቱ ነቶም ተረኽቲ፣ ነቶም ብዛዕባ እዚ ኣናላይዝ ክገብሩ ዝኽእሉ ንዖም ዝግደፍ ነገር እዩ። ግን ሓደ ነገር ኣብዚ ክንጠቕሶ ዝግባአና እቲ ሰፊሕ ክብደት፣ ስፍሓት፣ ሃገራዊ መልክዕ ዝሓዘ ተጋድሎ ሓርነት ኤርትራ ብፖለቲካዊ ፕሮግራም ይኹን ብዘራግሕኡ ይኹን በቲ ዝተፈላለየ ኣካውና ሕብረተሰብና ጠርኒፉ ዝቃለስ ነበረ ውድብ፣ ነዚ ካብ ሜዳ ኤርትራ ከም ዝወፅእ ወይ ከዓ ካብቲ መሪሕ ግዲኡ ከተሰናኽሎ ምፍታን ዝተገብረ፣ ኣብ መንጎ እቶም ኤርትራውያን ጥራሕ ዘይኮነ ካልእ ጓና ኣምፂኻ፣ ንዕኡ ዳርጋ ሓደ ዓመት ዝወሰደ ውግእ ሕድ ከማን ኣይብሎን እየ፣ ግን እቲ ውዲት ኣብ ልዕሊ ተጋድሎ ሓርነት ኤርትራ ወነይ በለፅ እቲ መሪሕነት ህዝባዊ ግንባር ንኻልእ ናይ ደገ ሓይሊ ኣምፂኡ፣ ዘራይ ኣምፂኡ ማለት እዩ። ካብ ደንካልያት ሒዝካ ክሳብ ባርካ፣ ሳሕል ኣብ ኩሉ ቦታታት ኣብ ከበሳታት ኤርትራ ዝተኻየደ ውግእ ብጣዕሚ ብገበን ክጥቀስ ዝግብኦ እዩ። እቲ መሪሕነት ናይ ህግደፍ ኢሳያስ ዝመርሖ ጉጅለ ማለት እዩ። ስሞ ጉዳይ እዩ። እቶም ኣብዚ ጉዳይ ኢዶም ዘእተዉ ከዓ ክሳብ ሕጂ እውን ተኣሚኖም ከም ጌጋ ዝተገበረ ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ሓደ ሃገራዊ ሓይሊ ዝተፈጸመ ከም ጌጋ እውን ዘይጠቕስዎ፣ እንታይ ደኣ ሕሉፍ ሓሊፍዎም ሓደ ግዜ ሲ ከም ዓብዪ ህያብ ንህዝቢ ኤርትራ ከም ዘቕረብሉ ገይሮም ዝገልጽዎ። ምክንያቱ፣ ተጋድሎ ሓርነት ኤርትራ ንፍትሓዊ ቃልሲ ናይ ኣህዛብ ኢትዮጵያ ብፍላይ ህዝቢ ትግራይ ካብቶም ካብ ደይ ዋን ኣትሒዞም ዝደገፉን ዘተባብዑን ዝመልመሉን ዝሓገዙን ምንባሮም ተረሲዑ፣ ከምቲ በዓል ኣባይ ወልዱ ዶ ገለ ዶ ስሕት ኢሉ ንሰምዖ ነበርና ጉዳይ እዩ። ግን ብዓብዩ ኣብቲ ናህና ጉዳይ እንተክዛረብ ኮይነ፣ እዚ ሎሚ ኣብ ስርዓት ገና ተወጢሑ ዘሎ ጉጅለ ኢሳያስ ዝመርሖ ማለት እዩ። ነዚ ጉዳይ እዚ፣ ምሽ እሱ እቲ ስርዓት ከማን ዋላ እቶም ካብኡ ዝወፁ ብዙሓት ነዚ ከም ክሳይ የዛረብሉ እዮም። ከም ሓደ ጸሊም ምዕራፍ ወይ ኣሉታዊ ምዕራፍ ኣብ ታሪክ ህዝብና፣ ኣብ ታሪክ ሰውራና ከም ዝኾነ ይዛረብሉ እዮም። ሕጂ ሕሉፍ ሓደ ካባ ናይ ደገ ምትእትታው፣ ናይ ደገ ገለ ኢሎም ክዛረቡ ከለዉ፣ ኢድ ገባሪ ጸናሒት ዝበሃል፣ ከምኡ ትበሃል ይከኣል። ግን ንሕና ናይ ሕነ ምፍዳይ ባህርያት የብልናን። ማሲ ተጋድሎ ሓርነት ኤርትራ ብኸምኡ ይመልመለትና። ሓደ ዘለዎ፣ ንኣብነት ብዙሓት ነጨረባሽ ኮይኖም ድዮም ምስቲ ስርዓት ወጊኖም ኮማንድስ ድዮም ገለ ተጋድሎ ሓርነት ኤርትራ ዝተኸተለቶ ፖሊሲ እዚ ኣብ ሓራ ናይ ኤርትራ፣ ኣብ ነፃነት ኤርትራ ጠቕሚ ዘለዎ ኣካላት ከመይ ገይሩ ናብ ሰውርኡ ይስለፍ፣ ነቲ ጸላኢ ገዲፉ ከመይ ገይሩ ዝብል ዝወሰደቶ ፖሊሲ ዕዉት ነይሩ። ኣብ ርኢና ኢና ቁሩብ ባሲ ካብ መድረኽ ንመድረኽ፣ ካብ መድረኽ ንመድረኽ እቲ ዝሰፍሐ ኣካላት ህዝቢ ኤርትራ ኣብ ጎኒ ሰውርኡ ከም ዝኸውን ገይራ እያ ተጋድሎ ሓርነት ኤርትራ ማለት እዩ። ሕጂ ኣነ እንታይ እቲ ሓደ ካብቲ ዓቢ ጸገም ዝብሎ፣ ኩሉ ግዜ ዘራይ ኣምጺኻ፣ ናይ ደገ ሓይሊ ኣምጺኻ፣ ጉዳይ ውሽጣዊ ጉዳይካ ምፍታሕ ከም ኣዝዩ ሓደገኛ ኣብነት እዩ። ስለዚ እዩ ንሕና ሎሚ እውን ንዕኡ ክድገም የብሉን እንብል ዘለና ማለት እዩ። ምክንያቱ ኤርትራውያን ኣብ ውሽጥና ንጋራጮ፣ ዋላ ንዋጋ፣ ንፈላለ፣ ንሰማማዕ፣ ጉዳይና ክንፈትሕ ብቕዓት ኣለና። ግን ከኣ እቲ ሽዑ ዝነበረ ውዲት ጥራሕ እዞም ክልተ ሸነኻት ኣይኮኑን። ባይ ዘ ወይ ታሪክ ንፈልጦ፣ ብዙሓት ሃገራት እውን ኣእዳው ኣትዮምሉ ነይሮም። ምክንያቱ ነፃ ሃገራዊ ውሳኔኡ ዝውንን ተጋድሎ ሓርነት ኤርትራ ኣብቲ ዞና ይድለ ኣይነበረን። ኣብቲ ዞና ድለ ስለ ዘይነበረ ሱዳናውያን፣ ኣብቲ ከባቢና ዝነበሩ ገለ ሃገራት ኩሉ እዚ ታሪክ ዕሙቕ ኢልካ ርኢኻዮ ኣብ ተጋድሎ ሓርነት ኤርትራ ሰፍ ዘይብል ውዲት እዩ ተፈጺሙ። ናህና ውሽጣዊ ጉድለታት ነይሮ ብርግጽ ናይ ተጋድሎ ሓርነት ኤርትራ ናህና እውን ጉድለታት ነይሩና እዩ። ግን ከኣ እቲ ወሳኒ ግደ ዝነበረ እዚ ሰፊሕ ውግእ ኣብ ልዕሊ ሓይልታት ኣብ ልዕሊ ሰራዊት ሓርነት ኤርትራ ዝተፈጸመ፣ ድሒሩ ዝሰዓበ ኣብ ልዕሊ በቶም ጎረባብቲ ሃገራት ዝተፈጸመ ኣብ ልዕሊ ተጋድሎ ሓርነት ኤርትራ ሎሚ እዚ ኢልካ ክትውዳእ ኣይክእልን። ስለዚ ኣነ ነቶም ዘጽንዑ ነዚ ጉዳይ ክርእይዎ ኣሎ። ካብኡ ንመሃሮ ጉዳይ ግን ሓደ ኣሎ። እንታይ እቲ ካብኡ ንመሃሮ? ንሕና ይዕበ ይንኣስ ዋላ ኣብ ድኹም ፖዚሽን ሃሉ ጉዳይ ናይ ኤርትራዊ ሽግር ምፍታሕ ናይ ኤርትራውያን ጉዳይ እዩ። ባዕልና ኢና ንፈትሖ። እዚ ማለት ንሕና ተነጺልና ኣብ ዓለም ንነብር ኣይኮናን። ሓገዝ፣ ደገፍ፣ ምትሕብባር፣ ሶሊዳሪቲ ገለ እዚ ትሓትት ኢኻ። ግን ከኣ ናትካ ሆምወርክ ካልእ ገብረልካ ትጽበ እንተኾይንካ፣ ጽባሕ ንግሆ ከኣ እቲ ዘምጻካ ስልጣን ጽባሕ እውን ክቕይረካ እዩ ማለት እዩ። ኣፍካ መሊእካ፣ ንሕና ኣባላት ተጋድሎ ሓርነት ኤርትራ ነበርና ሎሚ ንዝኾነ ናይ ደገ ሓይሊ ኣብ ጉዳይ ኤርትራ ኢዱ ከእቱ የብሉን ክንብል ከለና ብኹርዓት ኢና ንብሎ። ምክንያቱ ናቱ ግዳይ ስለ ዝነበርና፣ ናቱ በሰላ ናይዚ ጉዳይ እዚ ገና ኣብ እንግድዓና ስለ ዘሎ፣ እዚ ተመክሮ እዚ ኣሉታዊ ስምብራት ዝገደፈ እዩ ተመክሮና። እዚ ክድገም የብሉን በሃልቲ ኢና ማለት እዩ። እንተዘይኮይኑ ጸላኢ ጸላኢ ፈታዊ ዝዓይነቱ ፖለቲካ ላንዓኻ ይጠቕመካ፣ ዋላ ነቶም ተምጽኦም እውን ኣይጠቕመካን እዩ። ዝምድና ሶርያን ሊባኖን ርኢና ኢና ንሕና። ኣብ እቲ ሓያል ሃገር ኮይኑ ሱርያ ኣብ ሊባኖን ዝኸይድ ነበረ። ዝደለዮ መንግስቲ የምጽእ፣ ዝደለዮ የውርድ፣ ዝደለዮ ፓርቲ ኣስር፣ ዝደለዮ ይገብር፣ ኣብ ዝደለዮ ግዜ ሓይልታት የእቱ። ከምዚ ኩነታት ክፍጠር ኣይንደልን ኢና ማለት ኢና። ባጋ ኣነ እቲ ኣዝዩ ዘሕዝነኒ ዓበይቲ መራሕቲ ናይ ህዝባዊ ግንባር ዝነበሩ ሎሚ ዝቃወሙ ዘለዉ ነዚ ጉዳይ እዚ ነቶም ኩሎም ኣብ ተጋድሎ ሓርነት ኤርትራ ባይዘወይ ሰፊሕ ሃገራዊ ውድብ እዩ። ጥራሕ እቶም ኣባላት ናይ ሰራዊት ሓርነት ዝነበሩ ይኮኑ። መዓት ዓድታት፣ መዓት ተማሃሮ፣ ሰራሕተኛ፣ ሓረስቶት ጠርኒፉ ዘቃልስ ነበረ፣ ሓፋሽ ውድባት ዝነበሮ። ነዚ ሲ ሕማቕ እዩ ተረኺቡ፣ ገበን እዩ ተረኺቡ ክበሃል ኣለዎ። እንተዘይኮይኑ ናይ ትማሊ ረሲዕካ ሎሚ ምስዚኦም ካልኦት ዝሰርሑ ዶ ምስዞም ገለ እንዳበልካ፣ እቲ እንታይ ዝበሃል፣ እቲ ናታስ እንዳማታ ዝዓይነቱ። እወ። እቲ ፖለቲካ ማላምላና ነዚ ኣይፍቅድን እዩ። ስለዚ እዚ ሓደ ካብቲ ጸገማት ኣብ ታሪኽና እዩ። ግን ከኣ ሕጂ ኣብኡ ጠጠው ኣይንብልና ንሕና። ኤርትራ ሎሚ ልዑላዊት ሃገር እያ። ኤርትራ ሎሚ ዶባታ ዝተፈልጠ ብኣህጉራዊ ደረጃ ፍልጥቲ ሃገር ስለ ዝኾነት ነዚኣ ክንዕቅባ ሓላፍነትና እዩ። ዳሕራይ እቲ ዝሰፍሐ ኣብ ህዝባዊ ግንባር ዝነበረ ሃገራዊ ሓይሊ ምእንቲ ኤርትራ ኢሉ ተቓሊሱ፣ ምእንቲ ኤርትራ ኢሉ እዩ ህይወቱን ደሙን ዓጽሙን ከስኪሱን ከፊሉን። ስለዚ ንሕና እቲ ክሊክ፣ እቲ ኢሳያስ ዝመርሖ ጉጅለ፣ እዚ ጉጅለ እዚ ኣይግድሶን እዩ። ኤርትራ ሎሚ ትሃሉ ኣይትሃሉ፣ ልዑላውነታ ይፍረስ ኣይፍረስ፣ ኣነ ኣይመስለንን። ብዙሕ ኣብነታት ክንገልጽ ንኽእል፣ እዚ ዘግድሶ ስለ ዝኾነ፣ ኣነ ከም ኣሉታዊ ተመክሮ እየ ዝገልጾ። ነዊሕ ክንዛረበሉ ንኽእል ኢና። ብዙሕ ኣብነታት ከነብል፣ ዋጋ ከፊልናሉ፣ ህይወት ተኸፊልዎ እዩ። ግን ከኣ ሓደ ካብቲ ኣሉታዊ ተመክሮና ንረኣዮ ኣብ ታሪኽና፣ ንዕኡ ከይንደግም ከኣ ክንጽዕር ይግብኣና በሃላይ እየ። Thank you። የቐንየልና ኡስታዝ ነጋሽ፣ ናይ ብሓቂ ኣገዳሲ መግለጺ። እቲ ጉዳይ ተመሊስካ ነቲ ታሪኽ ምድጋሙን እንታይ ነይሩ ከመይ ነይሩ ዘይኮነ፣ ካብዚ ታሪኽ እዚ እንታይ ንመሃር? ልክዕ እዚ ሕጂ በጺሕናዮ ዘለና ነጻነት ናይ ኤርትራ፣ እዚ ኣብ 30 ዓመት ተራእዩ ዘሎ ድሕሪ ነጻነት ኩነታት ናይ ኤርትራ፣ ብቐደሙ ብቅኑዕ መንገዲ ተታሒዙ ከይዱ ነይሩ እንተትዝኸውን፣ ኣብዚ ሎሚ ዘለናዮ ኩነታት ኣይምተረኸብናን ነይርና። እቲ ጌጋ ዝተፈጸመ ጌጋ ምዃኑ፣ ነቲ ቅኑዕ ከኣ ቅኑዕ ክበሃለሉ ዝኽእል ልክዕ መግለጽታትኩም፣ እቲ መርገጻት ብግቡእ ክሳብ ሕጂ ክኸይድ ስለ ዘይጸንሐ፣ ንገለ ሓቅታት ኣብቲ ታሪኽ እንታይ ዓይነት እዩ ነይሩ፣ ከመይ እዩ፣ ውጽኢቱ ኸ እንታይ ነይሩ፣ እቲ ሳዕቤናት ንምግላጽ ኢድና ዘቕረብናዮ ሕቶ እዩ ነይሩ። ኡስታዝ ነጋሽ፣ ካብዚ ቀጺለ ኣነ ልክዕ በርዱ ምስቲ ሕጂ ድሕርቲ ናይ ነጻነት ኩነታት ኣብ ሃገርና ንዑ ብምምልካት፣ ህዝባዊ ግንባር ካብ 91 ኣትሒዛ ስልጣን ናይ ኤርትራ ድሕሪ ምብሓታ ምስ ጎረባብቲ ሃገራት ውግኣት ክትጽሕትር ተራእያ። ብሱዳን ጀሚራ፣ የመን፣ ከምኡውን ምስ ሶማል፣ ምስ ጅቡቲ፣ ምስ ኢትዮጵያ ኣብ እዋን መለስ ዜናዊ፣ ቀጺሉ እውን ኣብዚ ዝካየድ ዘሎ ውግእ ሕድሕድ ናይ ኢትዮጵያውያን ኢድ ምትእትታው ክትገብር እውን ተራእያ። ካብዚ ኩሉ ዝተሳወረ ውግኣት ንመንእሰያት ኤርትራ ኣብ እቶን ናይ ውግእ ምጥባስን ዝኸሰርናዮ ንብረትን ንዋትን ህይወት ናይ ደቂ ሰባትን ቀሊል ኣይኮነን። እዚ ኸ ንመን ከርብሕ ይኽእል? ነዚ ስርዓት እዚ ካብ ሱሩ ቦንቂስና ኣብ ናይ ታሪኽ ጓሓፍ ኣብ ንድርብየሉ ግዜ ክገድፎ ዝኽእል ኣብ ህዝብናን ኣብቲ ታሪኽናን ከስዕቦ ዝኽእል ስምብራት ከ ብኸመይ ክትሪኦ ትኽእል፣ ኡስታዝ ነጋሽ? እወ፣ እቲ ኣብቲ መእተዊኻ ገሊጽካ እንዲኻ፣ ንዕኡ ምድጋም የድልየኒ፣ ንዕኡ ግን የስምረሉ እቲ ዝበልካዮ። እቲ ናይ ሽግራት ናይ ባህርያት እዚ ኣብ ኤርትራ ጥራሕ ዘሎ ኣይኮነን። ኩሉ ምልካዊ ስርዓታት ኣብ ዓለም ሽግራቱ እቲ ህዝቢ ኣቓልብኡ ኣብ ውሽጢ ውሽጣዊ ጉዳያቱ ህይወቱ ኣብ ምምሕያሽ ንኸይገብር ኩሉ ግዜ ካልእ ኣጀንዳ ይኸፍትሉ ናይ ደገ። ስለዚ እንታይ እዩ እቲ ዝበሃል? ልዑላውነትካ ኣብ ጸገም ኣሎ። ኤርትራ ብዙሕ እንታይ ዝበሃል ክገብጡ ኣይደልዩ ኣለዉ፣ እንታይ ዶ ገለ ዶ ገለ ገለ እንዳበልካ ነቲ ብምሉእ እቲ ዓቕምታት ናይቲ ሃገር ኣብ ሓደ ከም ዘቕንዕ ዝባኽን ትገብሮ ማለት እዩ። እቲ መንእሰይ ኤርትራ ከዓ ህይወቱ ከየመሓይሽ፣ እቲ ናይ ትምህርቲ ጉዳያቱ ከይርኢ፣ ናብራ ከይገብር ከየብል፣ እዚ ካብቲ ሓደ ብመደብ ዝተሓሓዞ ምልካውያን ስርዓታት እዮም። ካብኡ ሓሊፉ ብዙሕ ክብል ኣይደልን። ምናልባት እውን ካልእ እሉኽ ኣጀንዳታት እውን ኣለዎ። ብዙሕ ኣብነታት ንሪኦ ምልክታት ኣሎ ማለት እዩ። ኢሳያስ ባህርያቱ ኣማጻጽኡ ካብ ግዜ ንሕናን ዕላማናን ኣትሒዝካ ዝኸይድ ነበረ መስርሕ እንተርኢናዮ፣ ኢሳያስ እዚ ጉጅለ ዝመርሖ ማለት እዩ። ናይ ብሓቂ ብልቦና ህድእ ኢልና ክንሪኦ ዝግባኣና ጉዳያት ኣሎ ማለት እዩ። ስቕ ኢልካ ናይ ስምዒት፣ እዚ ምልካዊ ስርዓት፣ እዚ ገባቲ ስርዓት ጥራሕ ኢልካ ዝስገር ነገር ኣይኮነን። እንታይ እቲ ዓብዪ ዝገበሮ እሱ? ኣብ መንጎ ህዝቢ ኤርትራ ኣብዚ ውሽጢ 31፣ ኣወለን ህዝባዊ ግንባር እዚ ኢልካ፣ እዚ ናይ መሪሕነት ህዝባዊ ግንባር፣ እቲ ህዝባዊ ግንባር ንገዛ ርእሱ ኣብቂዑ እዩ። እቶም ህይወቶም ዝኸፈሉ፣ እቶም ሽግር ዝረኽቡ ዘለዉ፣ እቶም ዝሰፍሑ ኣካላት ናይ ህዝባዊ ግንባር ዝነበሩ እዮም ሕጂ ኣብ ዝተፈላለየ ጽፍሕታት ዝሰርሑ ዘለዉ ኣብቲ ዓዲ ማለት እዩ። እዚ ግን እዚ ክሊክ እዚ ነቲ ህዝባዊ ግንባር ተጠቒሙ፣ ንዕኡ ዳርጋ ኣደስኪሉ፣ ላፊ ሰሚዕካ ትፈልጥ መሪሕነት ህዝባዊ ግንባር ኣኼባ ገይሮም፣ ህግደፍ እዩ ሕጂ ህዝባዊ ግንባር ንዴሞክራሲን ፍትሕን ኣኼባ ገይሩ፣ እዝን እዝን ውሳኔ ኣመሓላሊፉ፣ መሪሕነት ሓላፊ ናይ ከለ ኣልኣሚን ስሒት ኢሉ፣ ኣልኣሚን መሓመድ ስዒድ ነብሱ ይምሓር፣ ሓንሳብ ሓንሳብ ናይ እንታይ እምበሃል ዋና ጸሓፊ ናይ ህግደፍ ገለ ይብሎም ንሰምዕ ማለት እዩ። እንተዘይኮይኑ መብዛሕትኦም ኣብ ከባቢኡ ዘለዉ ከም ልኡኻት መን ናይ ምንታይ ይሰርሕ፣ እንታይ እዩ እቲ መደባቱ ኣይትፈልጥ፣ ካቢነ ተኣኪቡ ሰሚዕና ኣይንፈልጥ፣ ዋላ ንይምሰል ከምቶም ካልኦት ሃገራት ዝገብርዎ ናይ ምልካዊ ስርዓታት ፓርላማ ዝበሃል ተኣኪቡ ሰሚዕና ኣይንፈልጥ። ቅዋም የድሊ ድዩ ይድልን ብሕጂ ክንሕንፅፆ ኢና። ባዕሉ ዘፅደቆ ቅዋም ነይርዎ፣ I think 97፣ ኣብ 97። ዋላ ነዚ ኣብ ከብሒ መዓት ደሮና ኣብኡ ሓብሊኹ ኣብኡ ተደርብዩ፣ ክንገብር ንሓስበሉ ኣለና፣ እንታይ ዶ ንገብር ኣለና እንዳበለ፣ ኣነ ናይ ብሓቂ ዝገርመኒ ሕጂ ንሪኦ እኳ ኢና፣ ኢንተርቪው ክገብር እዩ። ኢንተርቪው ገይሩ ኣየ ህዝቢ ኤርትራ ከምቲ ቅድሚ ሕጂ ዝነበርካ እንተባዕ፣ እቲ እንዳ መረንግበይ ነይሩ፣ እቲ እንዳ ፋብሪካ ናይ ክሳይ ቤሎ ባፅዕ ልኡል ነይራ፣ ሕጂ ጠፊኣ ገለ ክብለና፣ እተን ክልተ ሕቶ ምስ ሓተቱ ሰዓት ዝምልሰን ሕቶታት ኣነ ኣዝዮም እቶም ጋዜጠኛታት ዘደንግፁኒ እቶም ክልተ ኮፍ ኢሎም። ምክንያቱ ተስፋ ገብር ሽኮርያ ገለመለ ዘይብሎም ክኾኑ። ምክንያቱ ሓንቲ ሕቶ ተሓቲትካ ሰዓት እንተ ደኣ ይምልስ ኮይኑ ፀገም፣ ናይ ብሓቂ ፀገም እዩ። ግን እቲ ሽግር ኣብኡ ይኮነን፣ ኣባና እዩ። እዚ ባህርያት እዚ እውን ኣብ ኤርትራ ጥራሕ ኣይኮነን፣ ኩሎም ምልካውያን ባህርያት ናቶም እዩ። ግን እቶም ካልኦት እንታይ ይገብሩ? ንይምሰል ትካላት ከም ዝንቀሳቀስ፣ ሚኒስተራት ከም ዝንቀሳቀሱ ገለገለ ይገብሩ። ናይ ጓይላ ዓዲ ቀይርዋ ኢሳያስ፣ ደረፍቲ ተፍሪ ሃገር ገይርዋ። ባንዴራታት እዎ ብብዙሕ ይስፈ ኣሎ። ዙርያ ተቐይሩ፣ ሮፆ ባንዴራ ኤርትራ ተቐይሩ። ኣብ ሙሉእ ዝነበርካ መዓት ኩትሻታት፣ መዓት ገለ እንዳረኣኻ ሃገር ይኮነን። ሃገር ኤርትራዊ ዜጋ ከቢሩ ዝነብረላ ሃገር ምህናፅ እዩ። እዚ ከዓ ሓላፍነት ናይቶም ኩሎም ኣብ ጀብሃ ይንበሩ፣ ኣብ ህዝባዊ ግንባር ይንበሩ፣ ናይ ኩሎም ሓላፍነት እዩ። ላንዶ ኤርትራ 91 ኣሚን፣ 24 ግንቦት 1991 እቲ መስርሕ ዘሎ ሓርነት ኤርትራ ህዝባዊ ግንባር ኣብቂዑ እዩ። ንሕና ኣቲና ከም ሓደ ዜጋ ናይ ሓደ ሃገር ዳግመ ህንፃ ናይቲ ዝዓነወ ሃገር ሓላፍነት ናይ ኩላና እዩ ነይሩ። ሓደ ሰፊሕ ሃገራዊ ጉባኤ፣ ናይ ዕርቂ ጉባኤ ክግበር ይግብኦ ነይሩ። ኢሳያስ ምናልባት ብድሌትና ን30 40 ዓመት ምናልባት መርሐ መበለ ነይሩ። ግን ኢሳያስ እሱ ይኮነን እቲ ዕላምኡ። ተስፋ ቆሪፁ ፍሽልቲ ሃገር ንክገብራ እዩ ዝኩሉ ዝፅዕር ዘሎ። ምስ የመን ኣብ ግርጭት ኣትዩ፣ ምስ ሱዳን ኣብ ግርጭት ኣትዩ፣ ምስ ጅቡቲ ኣብ ግርጭት ኣትዩ፣ ምስ መን እዮም ኢትዮጵያውያን ዝረኣናዮ ክልተ ግዜ ማለት እዩ። ኣብ ኣፍሪቃ ተባሂሉ ሓንሳብ የንብብ ነይረ ሲ፣ ንመጀመርታ ግዜ ሓንቲ ሃገር ምስ ካልእ ኮንቲነንት፣ ምስ ካልእ ክፍለ ሃገር ዝበሃል ውግእ ዝኣተወት ኤርትራ ጥራሕ፣ ምስ ኤሽያ ዝርከብ የመን፣ ንሕና ኣብ ኣፍሪቃ ዝርከብ ኣብ ኤሽያ ከዳ ውግእ ዝገበረት ሓንቲ እያ ኤርትራ ተባሂሉ ማለት እዩ። በቃ ያኒ ንሕና ናይ ብሓቂ እቲ ህዝባዊ ግንባር ዝበሃል ከም ውድብ ዝስከሞ ገበናት ኣይኮነን። እቲ ሓደ ጸቢብ ጉጅለ ኢሳያስ ዝመርሖ ክሊክ እዚ ዝስከሞ እዩ። ስለዚ በዚ ኣጋጣሚ እዚ ንኩሎም ኣብ ህዝባዊ ግንባር ዝቃለሱ ነበሩ፣ ኣብ ተጋድሎ ሓርነት ኤርትራ ዝቃለሱ ነበሩ ኤርትራውያን ዜጋታት፣ ኣብትን ኣብትን ዘይነበሩ ኩላህና ፍትሒ፣ ሰላም፣ ዴሞክራሲ ንደሊ፣ ሎሚ ንሃገርና ከነድሕን ንብገሰሉ ዕለት እዩ። ናይ ብሓቂ እዚ ተመክሮ ናይ 30 ዓመት ብዙሕ ነገር ምሂሩና እዩ ማለት እዩ። ማዕጉል ድሕሪ ናጽነት እዚ ኩሉ ኣሽሓት ሰብ ይጠፍእ። ዳሕራይ እንታይ እቲ ጸገም? ኣብ ምዕቡል ዓለም እንዳነበርና ወድኻ ብህይወት ኣሎ ዶ የለን ኣይትፈልጥን ከማ። እዚ ስርዓት ወሲድዎ ኣብ ሽረ ድዩ፣ ኣብ ሰለቕለኻ ድዩ፣ ኣብ ዓድዋ ድዩ፣ ኣብ I don't know ኣበይ እዩ፣ ኣብ ጁባ ድዩ፣ ኣብ ደማዚን ድዩ፣ ኣብ ገለ ሞይቱ እንተኮይኑ ወይ ህይወቱ ስኢኑ እንተኮይኑ፣ ኣነ ወላዲ ሲ ወደይ ኣሎ ድዩ የለን፣ እንተን 400 500 ዝቡኒ እንዳጠበሩኒ ወሱ ሓታ ኣልፋቲሓ ክቐርኣሉ ይክእልን፣ መንግስቲ ሰማይ ወርሶ ክብል ኣይክእልን። ኣንስቲ ገሊኦም ሓዳር ዘለዎም ኣይፍቱሓት ኣይምርዓዋት ኮይነን ን10 ዓመት፣ ዓሰርተ ክንደይ ዓመት ጽበያ። እዚ ሲ ናይ ብሓቂ ዓሚቑና ንሓስበሉ ዘለና፣ ካብ ስምዒት ወፃኢ ክንሓስብ ይግባኣና። ኣነ ይብል ነዚ ኩሉ እዚ ዝከታተለና ዘሎ እዚ ኢንተርቪው፣ ግደፍዎ እቲ ንሕና ከም ኤርትራዊ ሃገራዊ ባይቶ ዘለና ኣረኣእያ እንታይ ስርዓት ከነቑሞ ንደሊ ገለ ዘይኮነ፣ ብሰብኣውነት ደረጃ ኣብ ኤርትራ ዘሎ ሽግር ኣዝዩ ዓሚቕ ሽግር፣ ኣብ ታሕቲ ደረጃ ናይ ስድራ ቤት በፂሑ ዓው ኢልካ ኣይትብከ፣ ከምዚ ሞት ሕጹይሲ ዓው ኢልካ ዘይብከ ኮይኑና ኣሎ ማለት እዩ። ናይ ብሓቂ። ብጣዕሚ ንጉዳይ ናይ ኤርትራውያን እቲ ዘሕልፍዎ ዘለዉ ስቅያት፣ እዚ ክትገልጾ ዝጸናሕካ፣ ከምቲ ኣብ ኤርትራውያን ልሙድ ኣባህላ ኣሎሲ፣ ዘይተነግረ ደኣ እምበር ዘይተገብረ ነገር የለን በዚ ስርዓት እዚ ይበሃል። ናይ ብሓቂ ህዝቢ ኤርትራ፣ ብፍላይ ኤርትራዊት ኣደ ተሕልፎ ዘላ ስቅያት ክትገልጾ እውን ብጣዕሚ ዘሸግር እዩ ማለት እዩ። ንእሽተይ ዕርፍቲ ክንወስድ እሞኒ፣ ፋስል ክንገብር ተመሊስና ኣብቲ ሕቶታትና ክንቅጽል ኡስታዝ ነጋሽ። ኦኬ። ኣህለ ወሳህለ። ኣዳል ድምፂ ኤርትራዊ ሃገራዊ ባይቶ ንደሞክራሲያዊ ለውጢ ንህልው ወግዓዊ ኩነታት ናብ ዝበለጸ ንምቕያርን ኣብ ለውጥን ሓሳባት ምግላጽን ዘተኮረ ድምፂ ህዝቢ ኤርትራ ኣብ ውሽጥን ኣብ ደገን። ሰላም እንደገና ክቡራት ተኸታተልቲ መደባትና። ካብዚ ቀጺለ ኣብቲ ሕቶታተይ ብምእታው፣ ንሕና ልክዕ ሕጂ እውን እንተኾነ እቲ ጉዳይ ምስዚ ሕጂ ክትገልጾ ዝጸናሕካ ምስቲ ሕሉፍ ተመክሮ ቀጺሉ እውን ኣብ 2017 ምምጻእ ናይ ዶክተር ኣብይ ተራእዩ ማለት እዩ ኣብ ኢትዮጵያ። ብፍላይ ዶክተር ኣብይ ኣብ ስልጣን ኣብ ዝመጸሉ ግዜ እውን፣ ነቲ ናይ ሰላም ጻውዒት ክገብር ጀሚሩ። እቲ ህዝቢ ኤርትራ ናይ ብሓቂ ክሳቀየሉ ዝጸንሐ እቲ ኣይ ሰላም ኣይ ውግእ ንነዊሕ ዓመታት ነቲ ተስፋ ገይሩ ዝጽበዮ ዝነበረ ናይ ቅዋም ምርግጋጽ ይኹን ፍትሕታት ይኹን ዝኾነ ይኹን ነገር ብሰንኪ ኣይ ሰላም ኣይ ውግእ ኢና ዘለና ብዝብል ከይተረጋገጸ ዝጸንሐ፣ ሕጂ ሲ ሰላም እንተ ደኣ ኮይኑ ምስ ኢትዮጵያ ኩሉ ችግራትና ክፍታሕ እዩ ብዝብል ብዓብዪ ተስፋ ነቲ ጉዳይ ክሪኦ እንከሎ፣ ብኣንጻሩ ገለ ተዓዘብትታት ግን ነቲ ዝኸይድ ዝነበረ፣ ናህሪ ዝነበሮ ርክባት ኣብ መንጎ ክልተ መራሕቲ፣ እቲ ዶክተር ኣብይ ምስቲ ውልቀ መላኺ ናይ ስርዓት ኣስመራ ዘሎ ዝኸይድ ዝነበረ ግን ብዙሕ ትዕዝብትታቶም ከቐምጡ ይረአ ነይሩ። ብዶክተር ኣብይ ኣብ መራኸቢ ብዙሓን ዝዝረበሉ ዝነበረ ነገራት እውን ንልኡላውነት ሃገር ኤርትራ ኣብ ግምት ዘየእተወ፣ ኢሳያስ ኣፈወርቂ ከይዱ ስልጣን ክበካ እየ ዶ ወይ ከዓ ሙሉእ ስልጣን ሂበካ ኣለኹ፣ ከም ድላይካ ኣብ ኤርትራ ተደሊኻ ዓሰብ ተደሊኻ እንታይ ዶ ገለ ዝብል ዝብሎ ዝነበረ ዘረባታት ኩሉ ነዚ ብምርኣይ እቲ ጉዳይ ናይ ሰላም ዘይኮነ ንኻልእ ዝዓለመ እዩ ዝብል ግምታት እውን ነይሩ ማለት እዩ። ኮታ ከምዚ ኢሉ ክኸይድ እንከሎ እቲ ነገር እቲ ቀጺሉ ዝመጸ ነገር እንተ ደኣ ኣሎ፣ እቲ ኣብ ዝሓለፈ ቅድሚ ዓመትን ገለን ይኮን፣ ዝጀመረ ውግእ ሕድሕድ ኢትዮጵያውያን ኢሳያስ ኣፈወርቂ ከም ልምዱ እውን ሕጂ ምስ ዶክተር ኣብይ ኮይኑ ኣብቲ ጉዳይ ኢድ ምትእትታው ከርኢ ተራእዩ ማለት እዩ። እዚ ኩነታት እዚ እቲ ርክክባት ኣብ መንጎ ዶክተር ኣብይን ስርዓት ናይ ኤርትራን እቲ ኣጀማምርኡ ይኹን እቲ ቀጻሊ ዕላማታቱ ዝነበረ ኣብዚ እዋን እዚ እውን ኣዝዩ ኣብ ሕማቕ ኩነታት ገጹ ይኸይድ ኣሎ ይበሃል። እሞ ኸዓ እዚ ርክክባት እዚ ከምጽኦ ወይ ከስዕቦ ዝኽእል ዕንወት ይኹን ሽግር ኣብቲ ልኡላውነት ሃገርና ብዝምልከት ከ እንታይ ግደ ክትጻወቱ ትኽእሉ? ከም ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ነዚ ዝኸይድ ዘሎ ኣብ መንጎ ዶክተር ኣብይን ኢሳያስ ኣፈወርቅን ዝኸይድ ዘሎን ዝጸንሐን ብኸመይ ትመዝንዎን እንታይ ከ ብዛዕባኡ ክትብለና ትኽእል ኡስታዝ ነጋሽ? ኦኬ፣ ሽክረን። ኣነ ብመሰረቱ እቲ ሕቶ ናይ 18 እቲ ጻውዒት ቀሪቡ ስምምዕ ሰላም ንሕና ከም ኤርትራዊ ሃገራዊ ባይቶ ብጽቡቕ ኢና ተቐቢልናዮ። ምኽንያቱ፣ ሓደ ጎረቤትካ ጽቡቕ እንተሎ እስኻ ጽቡቕ ኣለኻ። ኣብቲ ለውጢ ኣብ ኢትዮጵያ ምስ ተረጋገጸ ብዙሓት እሱራት ተፈቲሖም፣ እቲ ነጻ ፕሬስ ኩሉ ኮታ እቶም ዝቃወሙ ነበሩ መዓት ሓይልታት ንዓዶም ክምለሱ እቲ ናይ ሰላም ስምምዓት ኣብ ውሽጦም ምስ ተገብረ፣ ከም ሓደ ፖዘቲቭ ነገር ወይ ከዓ ኣወንታዊ ስጉምቲ እዩ። ምክንያቱ ሱዳን ክቐስን ንሓና ፅቡቕ ኣብነት እዩ፣ ኢትዮጵያ ክቐስን ንሓና ከምኡ፣ ጅቡቲ፣ ኩሎም እቶም ከባቢና ሶማል። ስለዝኾነ ንሕና እቲ ዝተገብረ ስምምዓት ፅቡቕ ኢልና ዋላ ደብዳበ እውን ፅሒፍና ማለት እዩ። ምክንያቱ ንሕና እንታይ ዘድልየና፣ ሓደ እቲ ኣይሰላም ውግእ ተወዲኡ ዶብ ናይ ኤርትራ ክሕንፀፅ ብመሰረት ናይቲ ኣልጀርስ ስምምዕ ማለት እዩ፣ እቲ ናይ ሄግ እዚ ተወዲኡ ዶባትና እኳ ንፈልጦ ኢና፣ ግን ከዓ እቲ ሕጋውነት ለቢሱ ከም ክልተ ጎረባብቲ ኣህዛብ ሃገራት እንዳተሓባበርና እንዳተመላላእና ንነብረሉ ኩነታት ክፍጠር። ምክንያቱ ምስ ሕቶ ልዑላውነት፣ ምስ ሕቶ ዶብ፣ ምስ ሕቶ ገለ እቲ ዘለካ ግርጭት ምስ ስርዓት ኣብኡ ኢንክሉድ ኣይትገብሮን ኢኻ። ምክንያቱ ንፍቶ ንፅላእ ዴፋክቶ ኤርትራ ሎሚ ዝመርሕ ዘሎ እዚ ኢሳያስ ዝመርሖ ጉጅለ እዩ ማለት እዩ። ስለዚ ብስምና እዩ ምስ ዓለም ዝዛረብ ዝፈራረም እሱ እዩ። ስለዚ ዝኾነ ነገር ንልዑላውነትና ዝዕቅብ፣ ንዶብና ናይ ምሕንፃፅ ዕድላ ዝኸፍት ፖዘቲቭ እዩ ማለት። ንስኻ ኖ ንምንታይ ዶብና ትሕንፅፁ፣ ንምንታይ ልዑላውነትና ይሕሎ ኣይበሃልን እዩ። ንሕና ልዕሊ እቲ ስርዓት ሓለይቲ ናይዚ ልዑላውነት ክንከውን ዝግባአና ከምኡ ኢና እውን ማለት እዩ። ስለዚ እዚ ብፖዘቲቭ ርኢናዮ። ዳሕራይ ግን ተፅግበኒ ቅጫሲ ኣብ መቕሎ ከሎ ፈልጣ እያ። እቲ ጉዳይ ከምዚ ናይ ዕርክነት ኮይኑ ኣብ ገዛ ገዝኡ ይከዶን እዮም፣ ኣብ ዓመት ሓሳብ እዩ ዝኸዶ ኢሎም። ብቐዳይ ሓደ ፅሒፉ ከምኡ ርእየሲ ንኣብይ ኣሕመድ ኮይንካ ቡን ምስታይ ወገለ መለ እንታይ ዶ ደቅኻ ደቂ ደቂ እንታይ እዩ እቲ ዝኸድ ዘሎ? ንሕና ዝምድና ናይ ክልቲኦም ሃገራት መዓት ሽግራት ዝነበሮ ጉዳያት ከይፈታሕካ እትገብሮ ዝምድና ፅቡቅ ኣይኮነን። መለስን ኢሳያስን ከምኡ ዓይነት ዝምድና እዩ ነይርዎም። ኣብቲ ውግእ ክጅምር ከሎ፣ እቲ ግርጭት ናይ ባድመ ክጅምር ከሎ ደብዳቤታት ብኢድ ተፃሕፈ። ኣይ ቲንክ ገለ ትበሃል ጋዜጣ ነይራ ሽዑ ኣለኒ እኳ ብኢድ ይፅሕፈሉ፣ መለስ ከመይ ቀኒኻ፣ ከመይ ሓዲርካ፣ እሞ ሕጂ ወዲ ፍሬም ሰደልካ ኣለኹ እሞ በጃ ተራዳእ ገለ መለ። እቲ ከዓ ናይ ሃገር ጉዳያት ዕርክነት ኣይኮነን። ብኢድካ ኣይፀሓፍን እዩ ዛቱ ስኢልካ ታሽሙ ኣሎ። ምምሕዳራት ኣሎ፣ ሚኒስተራት ኣለዉ፣ ትካላት ኣለዉ ክሰርሕዎ ዝግባእ። ናይ ሕጊ ክኢላታት ኣለዋ ኤርትራ ሎሚ፣ ከም ቀደም ኤርትራ ኣይኮነትን። ኣበይ እቲ ጉዳይ ብኸመይ ክተሓዝ ዝግብኦ፣ ተሲኡ ከ እንታይ ክኸውን ዝግብኦ፣ ናይ ኢኮኖሚ ድዩ፣ ናቕፋ ምውፃእ ድዩ፣ ናይ ኢኮኖሚ ድዩ ዝብል ሕቶ ኣልዒልካ እዩ ዝረአ። ሽዑ እንታይ ይኸውን? እቶም ክልተ ፕሬዚደንት ናይቲ ዓዲ ዝመርሑ ዘለዉ ዘለዎም ዝምድና፣ እቲ ፅቡቅ ዝምድና ነቲ ጉዳይ ኣብ ምስልሳል ዕድል ክረክብ ብኣካል ብዙሕ ግዜ ክራኸቡ ይኽእሉ እዮም። ያኒ ግን ነፀላ ኣብ ገለ ዓዲ ትኸይድ ቀጠልያ ነፀላ ብኻ፣ ኣብቲ ሓደ ገለ ትኸይድ እድያት ዘለዎ ነፀላ ብኻ፣ ኣብቲ ሓደ ኣብ ልብኻ ትወቅዕ። ያ ንዓና ንህዝቢ ኤርትራ 30 ዓመት ፍሽኽ ዘይበለልና ሰብኣይ ኣብ ልቡ ርኢና ዘይንፈልጥ። ያኒ ምርሓና ከዓ ኢልዎ። ንሕና 30 ዓመት ገዚኦምና ኢትዮጵያውያን ካሕሳ ከማን ኣይሓተትናዮምን ንዚ ኩሉ ኣብ ኤርትራ ጥፋት ዝገበርዎ። ብዙሕ ሽዑ ዶባት ዶብና ይተሓንፀፅ ክበሃል ይግብኦ ነይሩ ኣብቲ ነፃ ኤርትራ ክትፈራረም ኮላ። ንኣብነት ሓደ ፖዚቲቭ ዝገበርዎ እዚ መሪሕነት ናይ ህዝባዊ ግንባር ብረፈረንዶም ክውዳእ ኣለዎ ዝብል ፅቡቅ እዮም ገይሮም። ምክንያቱ ንሕና ሽዑ ዋላ ኤርትራ ነፃ ዘይንእውጃ ገለ ዝብል ስምዒታት ነይሩና፣ ኣነ ይዝከረኒ። ከማ ገይሮም እቲ ሕጋውነት ኣብ ዓለም ምልባስ ብኣፍልጦ ንዖም ሬከርድ ምዝገበሎም ጉዳይ እዚኣ። ግን ዶብና ይተሓንፀፅ ብውሕዱ ሲ ህዝቢ መንሽሙ መለስ ድዩ ዋላ ሱስ እኮ ኣይኮነን፣ ግን ኢትዮጵያ ይውክል ስለ ዝነበረ ብስም ህዝቢ ኢትዮጵያ እቕሬታ ንህዝቢ ኤርትራ 30 ዓመት ንብረትና፣ ሰብና፣ ዓድና፣ ጥሪትና፣ ባሕርና፣ ሰማይና እዚ ኩሉ ከም ጠፍእ ገይሮም ሲ እቕሬታ ይሓተካ። እንታይ ዝበሃል ሓድሽ ምዕራፍ ንኣቱ ኣለና። እንታ ህዝቢ ኤርትራ ሎሚ ከም ሓው ህዝቢ፣ ከም ክልተ ህዝቢ እዞም ዝሓለፉ ስርዓታት ዝስከምዎ እዮም ይበሃል። ምናልባት ብኣካል እዝን ዝንሃቡና ገንዘብ ኣይበሃል ኢና። ሕሉፍ ሓሊፎ ባጋዚ ዝኸደ ስምምዕ ርኢናዮ ማለት እዩ። ከይዱ ከይዱ ግን ዳሕራይ ብዝረኣናዮ ሓደ ነቲ ሓደ ንውሽጣዊ ጉዳያቱ ንኸብል ክብል ኣብይ ብጉርሑ እቲ ከዓ ተመን እዩ ኣስለን ጉርሒ ጥራሕ ሓሊፍዎ ሲ ካልእ ባህርያት ዘለዎ ሰብ እዩ። ግን ዝነበሮ እሉኽ ናይ ሕነ ምፍዳይ ፖሊሲ ደፋፊኡ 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 እታ ዞና ከም ትባራዕ ገይርዋ ማለት እዩ። በዚ ዘለኒ ኣነ ሓበሬታ ብማእት ኣሽሓት ህይወት ይሃሊቁ ዘሎ ኣብዚ ጉዳይ እዚ። መን እዮም? ደቂ ድኻ እዮም። እቶም ገባር ደቂ ማለት ዓቕሚ ዘለዎም ኣብኡ የለውን፣ ኣብ ሰራዊት የለውን፣ ወፂኦም እዮም። ኣሕዋቶም ዘውፅኦም ዶ ገለ ዘውፅኦም ኣብ ኢትዮጵያ ይኹን ዋላ ኣብ ኤርትራ ይኹን እያ። ግን ድኻ ንብረት ነይቲ ሃገር ዝምድና እውን እንታይ ዝበሃል ብጣዕሚ ዓሚቕ ፅልኢ ቅርሕንቲ ፈጢሩ። ሎሚ ኣብዚ ሶሻል ሜድያ ክትሪኦ ከላ ሓንሳብ ሓንሳብ ነንሕድሕዶም ኤርትራውያን ወላ ኢትዮጵያውያን ብፍላይ ተጋሩ ዝዛረብዎ ክትሪኦ ከለኻ ናብ ሓንሳብ ኣብዚ ከባቢ እዚ ክንነብር ኢና ኢልካ ትሓስብ። ግን ኩሉ ግዜ ክንየው ናይዚኦም ስርዓታት እንዳሓሰብካ እንተኸይድካ ግን ልዑላውነትካ እንዳተኸባበርካ፣ ሓድነት መሬትካ ከይጠሓስካ፣ ነብሲ ወከፍ ናይቲ ሓደ ሃገር ክብርታቱ እንዳሓለወ ኣብ ሰናይ ጉርብትና ሰናይ ሕውነት ተመስረተ ክንገብር እንተፈቲና ክንሰግሮ ኢና እዚ ማለት እያ። ሕጂ እውን እንተኾነ እቲ ስምምዕ ዝገበርዎ ትዝክር ተኮይንካ ኣሚን ኣብ ፓርላማ ኢትዮጵያ ተዛሪቦምሉስ ኣፅዲቆሞስ ሓላፍነት ናይ ኣሕመድን ነቲ ንሱ ዝመርሖ መንግስቲ ሂቦም ንምትግባሩ ዝብል ይኸይድ ነይሩ ማለት እዩ። ኣባና ኸ ሰሚዕካ ትፈልጥ? እዚ እንታይ እቲ ስምምዕ ኤርትራውያን ይፈልጥዎ፣ ዛቱ ይፈልጥዎ። መን ናይ ኣካል እዩ ሎሚ ኮፍ ኢሉ ማሲ ዓዲ ሃሎ ዲቲ ናህና ኣብኡ በለስ ስለ ዘብላዕካዮም ዝመፁ ሰባት ኣብኡ ትገልፀሎም ማለት እዮም። እቶም ሚኒስተራት እቲ ፈቆዶ ዓዲ ደብዳቤታት ሒዞም ዝዘሩ ብዛዕባ እዚ ጉዳይ እዚ ንሕና ህዝቢ እንዲና፣ ህዝቢ እኳ ኢና። ጥራሕ ህዝቢ ተራ ህዝቢ ከማን ኣይኮነን፣ ሓያል ህዝቢ፣ ህዝቢ ኤርትራ ክንሱ ኣብ ከምዚ ዓይነት ሸበጥ ከተንብሮ ግቡእ ኣይኮነን። ኢትዮጵያውያን ባጋ ነዚ ክሕልዎ ኣለዎ። ንሕና ትማሊ ፍቀድና፣ ሎሚ ኣይንፍቅድ፣ ፅባሕ እውን ኣይነፍቅድን ኢና። ንሕና ብዋጋ ልዑላውነትና፣ ብዋጋ ሓድነት መሬትና፣ ብዋጋ ባሕርና፣ ብዋጋ ወደባትና ዋጋ ዝኸይድ ስምምዓት ዝፈረሙ ይፈርምዎ ምስ ኢሳያስ። ንዓና ፅባሕ ንግሆ ባዕሎም ሓላፍነቱ ዝስከሙ እምበር ህዝቢ ኤርትራ ናይዚ ክሳይ ዋጋ ኣይክኸፍልን እዩ። ግን ዝምድና የድልየና ስለ ዝኾነ ንመንግስቲ ኢትዮጵያ፣ ንኩሎም ፓርትታት ናይ ኢትዮጵያ ዳግመ ርእይቶ ይግበሩሉ እቲ ኣካይድኦም። ኣነ ይግድሰኒ ሕጂ ዝምድኖም ሓርፋፍ ኣሎ ዶ ሓርፋፍ የለን ዶ፣ ኖ ኖ ፅቡቅ ኣሎ። ሓደ ትማሊ እንታይ ፅሒፉ ሲ፣ ኖ ኖ እዞም ትምኒት ዘለዎም ሓርፋፍ ክኸውን እቲ ዝምድና ኣይረኣኹሞን ዲኹም? በዓል ኣብ ኣዲስ ኣበባ ዝነበረ በዓል መግለፂ ናይ ሓደ ሃገር በዓላት ምግባር ኣይኮነን። መዓት ሽንቲ ተኸዲንካ መዓት ባንዴራ ተጠቕሊልካ ከይድካ እዚ መግለፂ ኣይኮነን። ክውንነት ናይቲ ሃገር ኣበይ ቦታ ኣበይ ኩነታት ኣሎ ዝብል ስለ ዝኾነ ኣነ በዚ ኣጋጣሚ እዚ ንመሪሕነት ናይ ኢትዮጵያ ብምልኦም ኣብ መንግስቲ ይሃሉ ተቃወምቲ ይኹኑ ባህግታት ናይ ህዝቢ ኤርትራ ኣብ ግምት ክወስድዎ ኣለዎም። ንሕና ደለይቲ ሰላም ምስ ጎረባብትና ኢና። ከምቲ ኣብ ጉዳዮም ስርዓት ኢዱ ከእቱ ከሎ ነፅጎ ኣብ ጉዳይና እውን ኢዶም ከእትዉ የብሎምን። ስለዚ ንሕና እቲ ዝምድና ብዘየገድስ ናበይ ገዙ ይምዕብል፣ ግን ተስፋ ገብር እዚ ዝኸይድ ዘሎ ኩነታት ሕጂ ኣብ ኣዕናዊ ውግእ ከየእትወና ተስፋ ገብር ኣነ። Thank you፣ የቐንየልና ነጋሽ። ናይ ብሓቂ ኣብዚ ክትገልጾ ዝጸናሕካ ትንተና ኣነ ተመሊሰ ናብ ህዝቢ ኤርትራ። ህዝቢ ኤርትራ ታሪኽ ናቱ ኦልሬዲ ነቲ ታሪኽ ናይ ቃልስና እውን ክንገልጽ ከለና ክንትንትኖ ጸኒሕና ኢና። መዓት ጅግንነትን ቆራጽነትን ትብዓትን ተጻዋርነትን ኩሉ ክትገልጾ ትኽእል ናይ ሓደ ብጣዕሚ ምዕቡል ዝኾነ ሕብረተሰብ ምእንቲ ሃገሩን ንልኡላውነት ሃገሩን እንታይ ዓይነት ዋጋ ክኸፍል ዝጸንሐ እዩ ብሩህ እዩ። ኮይኑ ግን ድሕሪ ምምጻእ ናይ ስርዓት እዚ ምስቲ ኩሉ እዚ ዝግለጽ ዘሎ እዚ ስርዓት ኣብ ልዕሊ ህዝቢ ኤርትራን ኤርትራን ዝፍጽሞ ዘሎ ገበናት ዝኾነ ይኹን ምልዕዓል ወይ ከኣኒ ናይ እምቢታ ምልክታት ኣይተራእየን። እቲ ስቕ ኢልካ ነዚ ጉዳይ እዚ ተቐቢልካ ተረጊጽካ መዓንጣ ከብድኻ እናተቐረጽካ ተሕልፎ ምኽንያት ናይ ህዝቢ ኤርትራ እስኪ ብኸመይ ክትገልጾ ትኽእል? እንታይ እቲ ሽግር? ፈም እንዳበለ ዝኸይድ እኳ ብዙሕ ነገር ኣሎ። ዳሕራይ ኣብነታት እዞም ፓትርያርክ ናይ ኦርቶዶክሳዊት ቤተክርስትያን፣ ናይ ሓጂ ሙሳ፣ ናይ ወዲ ዓሊ፣ እዚ ስዒድ ሓጃይ፣ ብዙሕ ርኢና እንዲና። ኣብ ምስራቕ ኣከለጉዛይ ዝተኻየደ ኣብ በዓል ዲዖት ዝነበረ ሓያል ናይ 16 ኣዋርሕ ዝወሰደ ክስታይ ኣብቲ ሰራዊት ዝረአ መዓት ዝእሰሩ እዚታት ኣሎ። ኩሉ ንከታተሎ ኢና ማለት እዩ። ስቕ ኢሉ የለን እቲ ህዝቢ። ግን እቲ ጸገም እንታይ እዩ ኮይኑ ዘሎ? መዓት እቶም እንታይ እዮም ዝብሎ፣ ذباب الإلكتروني ዝብልዎም እዞም ብዓረብ ኣብ ሜድያ ዘዋፍርዎም ኣለዉ። ኣብ ዝሓለፈ 3 ዓመት ከባቢ ሚልዮን ዝተሓን እቲ ቁፅሪ ዋላ ሳይ ኣዋፊሮም ሰባት ብዝተፈላለየ ቋንቋ ዝፅሕፉ ኣብ ሜድያ ኮይኖም ጥርጣራት ዝፈጥሩ ኣብቲ ኤርትራዊ ዘሎ ሓበሬታ እንዳስነቁ ዝገብሩ ነዚ ሰሪሖም። ሕጂ እቲ ውግእ ዘሎ ሪኢኻዮ ኣብ መንጎ እዚኦም ናይ ህወሓት ኣብ መንጎ እዚኦም ወያነን እቲ ስርዓት ኣብ ኤርትራ ዘሎ ተሪኢኻ ናይ ውግእ እዩ። እቲኣቶም ዘዋፍሮም ኣሎ፣ እቲኦም የዋፍሮም ኣሎ። እዚ ኩሉ ገንዘብ እዩ፣ እቲ ገንዘብ እያ። ሕጂ እንታይ እዮም ዝገብሩ? እቲ ስምዒታትካ የብሉ ማለት እዩ። ኣታ ከለ ከመይ ጌርካ ብዛዕባ ሕጂ እዋ ሓቁም እኳ ሽግር ኣሎ፣ ሽግር፣ እቲ ዓቢ ሽግር ከዓ ይመጻና ኣሎ። ዋ፣ ኣነ ንኢትዮጵያ ግዜ እኛ ዝብል ሃይለ ስላሴ ሰዓረ ህዝቢ ኣካሉ እኳ እያ። ንዑ ሰዓረ ሓሳብ ብኢስት ሓሳብ ብዌስት ዝሕገዝ ነበረ እያ። ስለዚ ንዓይ ብራውነተይ ብመሬተይ ብገለ ኣሕሊፈ ከም ዘይህብ ኣብ ስኢልካ ኣይትመዝምዞ እቲ ስምዒታት ናይቲ ግን ንሕና ሕጂ እዋኑ እዩ። እዚ ሰፊሕ ናይ ምንቅስቃስ፣ ህዝባዊ ምንቅስቃሳት፣ እዚ ምጥርናፍ ናይ ፖለቲካዊ ሓይልታት፣ እዚ ምልዓል ሎምን ትማልን ተመዛዚንካ ሎሚ ዝሰፍሐ ናይ ተቃውሞ ስምዒታት ኣሎ ማለት እዩ። ኣብ ዝተፈላለየ ሜድያ ሎሚ እቲ እምቢ ነዚ ምልኪ ዝብል ብዙሕ እቲ ኣካላት ኣሎ። ግን ጀነራል ክትሪኦ ከለኻ ድኽመታት ኣብቲ ውሽጢ ኣለዎ እቲ ተቃውሞ እምበ። ንሕና ምኽንያቱ ሓንሳብ እቲ ሰብ ዝሪኦ እዩ፣ ብግብሪ እቲ መተካእታታት ተርእዩ ቁሩብ ተስፋ ዝህብ ማለት እዩ። ስለዚ ሓደ ተባዕ ሓጂ ሙሳ መሓመድ ኑር እምቢ ስለ ዝበለ ኣኽርያ ብሙሉኣ ወፅያ፣ ብሙሉኣ ኣኽርያ ወፅያ። ቆልዑት ደቂ 8፣ 9 ዓመት፣ 10 ዓመት፣ 12 ዓመት ዝኣስር ስርዓት እኳ እዩ ዘለና ንሕና። ጥንስቲ ምስ ውላዳ ዝኣስር ስርዓት እኳ እዩ ዘለና። እዚ ኩሉ ኢልና ንሕናሲ የለን ዘይኮነ፣ ግን ፈሊጦም ዘደናግሩ ክንጥንቀቐሎም ዝግብኣና ኣብ ዝተፈላለየ ሜድያታት እንዳወፁ ምጥርጣራት ዝፈጥሩ ኤርትራ ብሓደጋ ኣላ፣ ወያነ ክወርዋ እዮም፣ ወያነ ከብልዋ እዮም፣ እንታይ ዶ መፁ ብሱዳን ገለ ዶ ብገለ ዶ ገለ እዞም ዕሱባት ኣይትስምዕዎም ገለ ዝብሉ እቲ መብዛሕቶም ገሊኦም ምናልባት ካብቲ ሃገራዊ ሓልዮቱ ተበገሱ ክኾኑ ይኽእሉ እዮም። ንኩሉ ከስስ ኣይክእልን። ግን መብዛሕቶም ብመደብ ዝዋፈሩ ዘለዉ እዮም። ባጀት ዘለዎም፣ ባጀት ዝወሃቦም ዘሎ ሰባት እዮም። ፍሉያት ሰባት ብተፈላለየ ምኽንያታት ምትእስሳር ኣብቲ ውሽጢ ኤርትራ ምስ ስርዓት ምትእስሳር ዘለዎም እንታይ ዝበሃል ቻናልስ ናይ ርክክብ ቻናልስ ከፊቶምሎም ኣካላት እዮም። ስለዚ ግን ክወግሕ እዩ፣ ክወግሕ እዩ። ከምዚ ኢልካሲ እንታይ ዝበሃል ኣጋ ወጋሕታ ድቕድቕ ጸልማት፣ ድቕድቕ ጸልማት። ቃልሲ ጥቓም ሕዋት ዝበሃል ነበረ። ሕጂ እውን እንተኾነ ሸጥ መዓንጣ እያ። ምኽንያቱ ክትወላወል የብልካን። ዲክታቶር እዩ ኤርትራ ዘሎ፣ ምልኪ ከለግስ ኣለዎ። ከልግስ ኣለዎ። ብኤርትራዊ ዓቕሚ ከልግስ ኣለዎ። እቶም ጎረባብትና እዚ ስርዓት እዚ ተልጊሱ እፎይታ ክረኽቡ እዮም። ሱዳን፣ ኢትዮጵያ፣ ጅቡቲ ኩሎም ነዚ ኣብ ግምት ወሲዶም ምሳና ክተሓባበሩ ኣለዎም። ክተሓባበሩ ማለት ናህና ሆምወርክ ክሰርሑልና ማለት እውን ኣይኮነን። ስኢልካ እዚ ናይ ሸበጥ ቀደም ኣይገበርናዮን ሎሚ ክንገብሮ ንሕና ቀደም ኣይገበርናዮን። ንሕና ኣብ ከብዲ ናይ ህወሓት ኢህወደግ ክመርሑ ከለዉ እምቢ ዝበልና ኢና ንሕና ንብዙሕ ኣጀንዳታት እያ። ስለዚ ሎሚ ስኢልካ ብናይ ሸፈጥ ዘረባታት እንዳስማዕካ ዝግበር ነገር የለን። ካልኣይ እዚ ስርዓት እዚ ንሕና እንታይ ንብል ኩሉ ግዜ ኣሚን ንብል ሲ እዚ ኢትዮጵያውያን ጉዳዮም ብሰላም ክፈትሕሎም ንብል ምሽ? እዚ ስርዓት እዚ ኣብ ኤርትራ ዘሎ ኤርትራ ሓደገኛ ኩነታት ተላ ንምንታይ ተበግሶ ዘይወስድ? ናይ ዕርቂ ተበግሶ ዘይወስድ? እቲ ኩሉ ኣካላሲ ንዓና ንጎረባብትና ሰላም ይርከብ። ኮፍ ኢልና ንሕና ጉዳይና ንፈትሕ ከም ኤርትራውያን። እቶም ሎሚ ነቲ ስርዓት ሓለይቲ ዝመስሉ ዘይፅውዕዎ ሙናሸዳ እንታይ ዝበሃል፣ ፃውዒት ዘይገብርሉ። ኖ፣ እሱ ክሳይ እንዶ፣ ኻላስ፣ ዋ፣ እዚ ንጉሰ ነገስት ገለ እንታይ እዩ እቲ ዝኸይድ ዘሎ? ባጋ ከምቲ ካልኦት ሱዳናውያን ኩሉ ግዜ ጉዳይኩም ብሰላም ፍትሑ ንብሎም፣ ኢትዮጵያውያን ጉዳይኩም ብሰላም ብዘተ ፍትሑ ንብሎም፣ ኤርትራውያን ጉዳዮም ብሰላም ፈትሑ ኣለዎ። ንሕና ብደረጃ ተቃውሞ ኣብ ኤርትራ መሰረታዊ ለውጢ ክግበር ንቃለስ። እንታይ ማለት እዩ እዚ? ስልጣን ናይ ህዝቢ ናብ ህዝቢ ይመለስ። ምሽ ንሕና ስልጣን ክንሕዝ ኣይኮነን። ከምኡ እንተኮይኑ ዝኾነ ዓይነት ዘይጎነፃዊ ኣገባብ ነቲ ጉዳይ ክፍታሕ እንተኽኢሉ why not? እንታይ ይበሃል? እንተዘይኮይኑ ግን ላ ተንበርከኹ፣ ኖ ኖ ተቐበሉ። ዳሕራይ ሓደ እንታይ ኢሉኒ መቐዳይ ስኸስሓካ 76 7 በፂሑ ስለ ዘሎ ሲ፣ እንታይ ሽሙ፣ ኣነ ምስ መልኣከ ሞት ምስ ዕዝራኤል ቆፅሪ ሙምኪን 90 ዓመት ይነብር እያ። ነብሱ ሕቶ ኣይኮነን። ኣነ ሞት ዶ ገለመለ ኣይኮነን ዝምነየሉ። ሃገር እዩ ክመውት ስለ ዝኾነስ ቁሩብ ትዕግስቲ ዘይትገብሩ እያ ኢሉኒ። ትዕግስቲ እሱ ክመውት ትዕግስቲ ክንገብር ምንታይ ኣነ ሞት ናይ ሰባት ይምነ እያ። እስኻ ምስ ስርዓት ዝምድና እንተለካ ሎሚ ሲ ስልጣን ንህዝቢ ኣረክብ በሎ። ከምኡ ኢኻ ክትብሎ ዝግባእካ። ተዘይኮይኑ ነቶም ኣብ ልዕሌና ገበን ዝፍፀም ዘሎ ትዕግስቲ ዘይገብሩ ክትብለና ውሁብ ነገር ኣይኮነን ሰራሕተኛ። ያ፣ ካብኡ ዝገደደ እውን ሕራይ እስኪ እሱስ ክመውት እዩ ኣሪጉ እዩ እሞ ትዕግስቲ ግበሩ ዝበሃል ዘሎ። ካብኡ ዝገደደ ንሱ ስልጣን ንወዱ ከረክቦ እውን ፃዕርታት ዝገብር ምህላው ክረአ እዩ። ወዱ እውን ኣሪጉ ክሳብ መውት ክንፅበ ኢና ማለት እዩ። ብጣዕሚ ዝገርም እዩ። እቲ ኩነታት ብጣዕሚ፣ ያዕኒ፣ እቲ ብሰላማዊ ኣገባብ ጎረባብትና ንሓቶ፣ ንሕና ኣብ ሃገርና እውን ብከምኡ ዓይነት ንክፍታሕ ንፅበ ማለት እዩ። ኮይኑ ግን ልልኣሰፍ ሸዲድ እቲ ኣብ ሃገርና ዘሎ ስርዓት ወይ ከዓ ናቱ ሰዓብትን ናቱ ኣገልገልቲ እዞም ክትገልፆም ፀናሕካ ንዕኡ ሓደ ጎብለል ኮይኑ ኣካይዳ ሒዝዎ ዘሎ ከዓኒ መዳርግቲ ዘይብሉ እቲ ዝበለፀን ዝሓሸን ወላ እውን ኣብ ዘይጉዳይ ክኣቱ ከሎ ድዩ ኣብ ዝተፈላለዩ ውግኣት ክፅሕትር እንከሎ ኩሉ እቲ ኣብ ሃገርና ዝኸይድ ንዕኡ ከም ቃል ናይ ህዝቢ ኤርትራ ኣምሲሎም። ንኣብነት እቲ ካብ ኣዝዩ ዝገርም ነገር ሲ ኩሎም እቶም ደገፍቲ ናይቲ ስርዓት ኣብ ደገ ዝርከቡ ንዝያራ ወይ ንዕርፍቲ ኢሎም ንሃገር ኣብ ዝኸድሉ ዓድና ፅቡቕ ኣላ፣ ዓድና ማዕቢላ፣ ዓድና ዓድና ዝብል መናፍሕ ዝዝርግሕዎ ንሱ ባዕሉ ብኣፉ እዩ ኣብ ኢንተርቪው ናቱ ኤርትራ ኣብ እንታይ ደረጃ ወዲቓ ከም ዘላ ዝገለፀ። ስለዚ እዚ ሓደ መረጋገፂ እዩ ነቲ ንሳቶም ንመናፍሕ ዝዝርግሕዎ ደኣ እምበር እቲ ሓቂ ባዕሉ እውን ገሊፅሎም እዩ። ስቕ ኢልኩም ሃለውለው ኣይትበሉ። ኤርትራ ሲ ኣብ ዝኸፍአ ደረጃ እየ ወዲቐያ ዘለኹ። ንባዕላ እታ ባፅዕ ትብልዋ ሉል ናይ ኣፍሪቃ ሲ ኣበይ ኣላ ሕጂ? ይህ እንዳ ጥርሙዝ ዝነበረ ካምፓኒ ኣበይ ኣሎ ሕጂ? ወላ እውን እንድዒ ብኡ ሓሊፍካ ስኒ ምልክት ናቱ እውን ኣይትረኽበሉን ዝበለ መራሒ እዩ ማለት እዩ። ክመልሰካ ኣነ ቁሩብ ናብቲ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ። ልክዕ እዚ ባይቶ እዚ ክቐውም እንከሎ እቲ ዕላማን መንፈስን እቲ ሒዝዎ ዝተበገሰ ቻርተር ይኹን ቅዋማት ኩሉ ብምሉኡ ኣዝዩ ዝነኣድን ንህዝቢ ኤርትራ እውን ለውጢ ናብ ምምፃእ ሓጋዚ ዝኾነ ትሕዝቶ እዩ ነይርዎ። ኮይኑ ግን ካብ ዝቐውም ክሳብ ሕጂ ንነዊሕ ዓመታት ዳርጋ ርኡይ ዝኾነ ስራሓት ወይ ከዓኒ ገለ ውፅኢታት ኣይተራእየን። እንታይ ኣሎ ካብቲ ገለ ዕንቅፋት ይኹን ወይ ከዓኒ ነዚ ንምርግጋፅ ዘሸግረኩም ነገራት ኣብ ኤርትራዊ ሃገራዊ ባይቶ? ኦኬ። ሽግር ጠዋል ፀብፂብካ ይውዳእ ሽግራት። እቲ ሓደ እቲ ፀገም ኣብ ዓድኻ ዘለኻ፣ ውሽጢ ዓድኻ ተዘለኻ ዝመፅእ ፀገማት እዩ። ነገራት ንዓና ዘይኮነ፣ እዚ ናይ ሲርያ ርኢና፣ ናይ ሊብያ ርኢና፣ ናይ ገለ ብዙሓት ሃገራት ከምኡታት ዘጋጥሞም እቲ እንዳተፋረኻ እንዳተባዛሕካ ከምዚ ኣሚብያ እንዳተበልካ ትኸይድ ዶ? ስለዚ ምጥርናፉ እዚ ኤርትራዊ ሃገራዊ ባይቶ ሓደ ካብቲ ብሉፅ ነገር ዝገበሮ ሓደ እቶም ንዕኡ ዘቆሙ ኣካላት እቲ ሽግ ናይ ተቃውሞ እምቢ ኣብ ፅንኩር ኩነታት ዋላ ህይወቶም ኣብ ኣዝዩ ሓደገኛ ዝነበሮ ኣብቲ ከባቢ ሃገራት፣ ብፍላይ ኣብ ሱዳን ኣብ ዝነበረሉ እምቢ እምቢ ዝበሉ ነቲ ምልኪ፣ ካብ ምሽ ሓሸዊ ውድባት የለን ኢሉና ብ20 ሰነ 1991 ኣብ ስታድዮም ናይ ኣስመራ። ድሕሪ ሕጂ ሓሸዊ ውድባት ብገበን ክሕተት እዩ ዝበሎ እምቢ ኢሎም። እምቢ። ምክንያቱ ኩሉ ግዜ ውሑዳት እዮም ዝጅምሩ። እቲ ሰብ ዓዋተ ምስ ነበሩ እዮም 11 ሰብ ድዮም ዋላ ውሑዳት እዮም። ሎሚ ብዛዕባኦም ክንዛረብ ከለና ከም ቅዱሳት፣ ከም ዓበይቲ ኣብነታት ጌርና ንገልጾም ኣለና። ስለዚ እዚኣቶም እዚ ንገዛ ርእሱ ነዚ ባይቶ ዘቆሙ ኣካላት እዚኦም እዮም። ብዙሕ እኳ ሽዑ ዘልሓጥሓጥ ኢላ እኳ ገለ። ገለ እውን ካብ ጽቡቕ ተበግሶ ኣብቲ ዳግመ ህንጻ ሃገር ክንሳተፍ ኢና ኢልና። ላኪን ከምዚ ጋኒን ነቶም ምስኡ ውድብ ህዝባዊ ግንባር ዘቆሙ ከይተረፈ ኣይመሓረን ኢሳያስ። እምቢ ዝበለ ምጥፋእ እዩ። 30 ዓመት፣ 20 ገለን ዓመት ኣብ እስር ቤት ዝበልዩ ዘለዉ መራሕቲን ተቃለስትን ተጋደልትን ናይ ህዝባዊ ግንባር፣ መብዛሕትኡ ናይ ተጋድሎ ሓርነት ኤርትራ ኣለዉ እንዲዮም። ስለዚ ነዚ ኩሉ ኣኮሚዴት ዝገብር ናይ ባይቶ ጻዕርታት ተቢሉ ኣብ ኣዋሳ ምስ ቆመ እቲ ቻርተር፣ ምዕቡል ዝኾነ ሃገራዊ ቻርተር ንሕጂ ንዴሞክራሲያዊ ለውጢ ንምምጻእን ኣብ መሰጋገሪ መድረኽን ዳሕራይ ቅዋም ኣብ ንገብረሉ ነዚ ኩሉ ብጽቡቕ ነዲፉ ህዝቢ ተቐባልነት ዘለዎ ጉዳይ ዝፈፈ ሮድማፕ ዝገበረ። ግን እንታይ ዝበሃል፣ ኣዴኻ ከም ዝለኣኸትካ ዘይኮነስ ዕዳጋ ምጸንሓካ። እቲ ንሕና ንሓልፎ ዘለና ብፍላይ ከም ዝበልኩ ኣብ ውሽጢ ዘላው ካልኣይ ነገር ንገዛ ርእሱ እቲ ከባቢና ሓጋዚ ምዃኑ ንርእሱ ኣብ ዘይቅሱን ኩነታት ስለ ዘሎ እዘን ሓፀርቲ ግዜ ኣብ ኢትዮጵያ ንሰርሐን ነበርና። ብዙሕ ዕድላት ነይሩና ክንገብሮ ዝግብኣና። ባዕላዊ ጉድለታት እውን ኣለና ንሕና ማለት እዩ። ኩሉ ግዜ ንኻልኦት ጥራሕ እንዳደርበኻ ሽግራትካ፣ እዚ ፍትሒ ክሳ ኣይኮነን፣ ሓቂ ኣይኮነን። ናህና ጉድለታት ኣሎ። ምክንያቱ ቃልሲ እንታይ ማለት ድዩ? ነቲ ኣብ ጽንኩር ኩነታት ናብ ጥቕምኻ ምቕያር እዩ። ንዑ ዋጋ ቁሩብ መስተንፈሲ እንተረኺብካ ኢኻ ዕድል ትረክብ። ከምዚ ኣብ ግዜ ብረታዊ ቃልሲ ቀደም ሲብሉ ኣብ 60ታት እዞም ካብ ተፋላይት ኣብ ደናቢል ገይሮም ላዕሊ ተምሪ ገለ ገብሩ ብታሕቲ እቲ ጣየት ኣቢሎም ካብ ኣውቶቡስ ንኣውቶቡስ ጀላብያ ተኸዲኖም እንዳበሉ ገለ መለ ውሽጢ ከሰላ ኣብፅሑ ኣብ ከሰላ ለይቲ ይንቀሳቀሱ። ከምዚ እናገበርካ እዩ ቃልሲ ተኻይዱ ማለት እዩ። ሕጂ ከማን እቲ ጉዳይ እቲ እሱ ሓደ ካብቲ ክንገብሮ ዝግባና። ካልኣይ፣ እቲ ቀዳምነታትና ብግቡእ ይሰርሕ ኢና ንሕና። ማለት ክንገብሮ ዝግባኣና እዚ መዓት ዝውሕዝ ካብ ኤርትራ ንዕኡ ናይ መልሚልካ ከመይ ገይሩ ካብ ኤርትራ ከይረሓቀ ኣካል ናይ ለውጢ ክኸውን ናይ ፃዕርታት ምግባር ነብል ገለገለ ሓሳብ ጉዳይ ድሕሪ እቲ ስርዓት ክኸውን ዝግብኦ ናይ ስርዓት ክኸውን ኣብኡ መዓት ግዜና ነጥፍእ ማለት እዩ። ስለዚ፣ ኣኼባ ድሕሪ ኣኼባ፣ መግለፂ ድሕሪ መግለፂ፣ እዚ፣ ኦኬ፣ ንህዝቢ ክትገልፀሉ፣ ከተነቓቕሕ፣ ከተለዓዕል ይግባኣካ። ሓደ ካብቲ ፖለቲካዊ ስራሓት እያ። ግን ከዓ፣ ንሕና እዚ ግጥምያ በዚ ስርዓት እዚ ኣብ ውሽጢ ኤርትራ ከነብሎ መደባት ሰሪዕና ብዙሕ ስጉምትታት ዝኸዳሉ ጉዳያት ኣሎ። ብዙሕ ማለት እዩ። ሕጂ ኣብዚ መፂኻ ትዛረበሉ ዘይትኽእል፣ ግን ባዕሉ ነብሱ ክገልፅ ዝኽእል ስራሓት ክህልወና እዩ ማለት እዩ። እቲ ህዝቢ ባዕሉ ክሪኦ ማለት እዩ። ራብዓይቲ ዓባይ ጉዳይ ተጋጥመና እቲ ስርዓት ኣብዚ ዓቢ ግደ ዘለዎ እቲ ዘይምትእምማን ኣብ ውሽጢ እቲ ኣካላት ሕብረተሰብ ኤርትራ ምፍጣር። እዚ ናይ ፈላሊኻ ግዛእ ዝበሃል ናይ መግዛእታዊ ፖሊሲ ስልቲ እሱ እውን ይጥቀመሉ እዩ። እዚ ሓንሳብ ናይ ገለ ኢኻ ይብለካ፣ ሓንሳብ ናይ ከምዚኦም ይብለካ፣ ሓንሳብ ናይ ገሊኦም ይብለካ። እስኻ እውን ከይተረዳእካ ሓንሳብ ሓንሳብ ኣብኡ ትኣቱ፣ ኣብቲ ሓሸውየ ትኣቱ ማለት እዩ። ስለዚ ሓደ ካብቲ ነቲ ቃልሲ ዘደናጉዮ ግን እቲ ባይቶ ሒዝዎ ዘሎ መደብ ምስቲ ፈጢርዎ ዘሎ ዝምድናታት ወፃኢ ኣካላት ምናልባት ናብ ሰፍሐ ፅላል፣ ናብ ሰፍሐ ጥናት ብስም ኩላህና ክዛረብ ዝኽእል ሓደ መሪሕነት ናይ ምቋም እንኸዶ ዘለና ፃዕሪ እውን ብዓወት ክዛዘም፣ ንሕና ከም ባይቶ እቲ ዝግባእና፣ ዝግባእ ሕድገታት እናገበርና፣ ዝግባእ ተበግሶታት እናወሰድና ክነዕውቶ ኢና። እቶም ካልኦት እውን ኣብዚ ጉዳይ እዚ፣ ክሳብ ሕጂ ብእንካን ሃባን ብፅቡቅ መንፈስ ዝሰርሖ ኣለና። እቲ ፀገም ናይ ህዝብና ንምሕፃር ማለት እዩ። ሽዑ ስልጣን ህዝቢ ኤርትራ ንዝደለዮ ይሃቦ፣ ንዝደለዮ ግን እንታይ ጥራሕ ሰላማዊ ናይ ስልጣን ምቅብባል፣ ዴሞክራሲያዊ ስርዓት ምቋም፣ መሰል ኤርትራዊ ዜጋ ምቁፅፃር፣ ኤርትራውያን ስደተኛታት ዝምለስሉ ንዓዶም፣ እቲ ዴሞግራፊካዊ ለውጢ ኣብ ኤርትራ ተገይሩ ዘሎ፣ ሰብ ኣብ በቦቱ ኩሉ ዓዲ ዘይብሉ ኣብ ኤርትራ የለን። ስለዚ እዚ ኩሉ ከነተዓራርዮ ዝግባኣና፣ መሬት መንዚዕካ ንድላይካ ምሃብ፣ እዚ ኩሉ ዓብዩ ግን ኤርትራውያን ስደተኛታት ዓዶም ክምለስሉ ዝኽእሉ ኩነታት ክንፈጥር ኣለና። ስለዚ እቲ ኤርትራዊ ሃገራዊ ባይቶ ኣብዚ ኣብ ደረጃ ዲፕሎማሲያዊ መዳይ፣ ኣብ ፀጥታዊ መዳይ፣ ኣብ ህዝባዊ መዳይ፣ ኣብ ኩሉ ሕጂ ንኣብነት ኣብ ዝረምቅነ ብዙሕ ምንቅስቃሳት ኣለና ኣብ ዝተፈላለየ ቦታታት ማለት እዩ። So لا حياة مع اليأس ولا اليأس مع الحياة ይብሉ። ያኒ ምስ ተስፋ ምቑራፅ ህይወት የለን። ህይወት ካብ ዘይተስፋ፣ ህይወት ከዓ ተስፋ እንዳቆረፅካ ህይወት ዝበሃል ነገር የለን። ስለዚ ቃልሲ እዩ፣ ፅንኩር እዩ ናይ ብሓቂ፣ ግን ከዓ ክንሰግሮ ኢና። Thank you፣ የቐንየልና ኡስታዝ ነጋሽ። ልክዕ ኤርትራዊ ሃገራዊ ባይቶ ካብቲ ዝሓለፈ እዋን እውን ድሕሪ እቲ ካልኣይ ጉባኤኡ ዘሰላሰሎ ወይ ዘተኣታተዎ ቅድሚ ሕጂ ዝነበረ ፃውዒታት ነቶም ካብ ባይቶ ወፃኢ ዝነበሩ ናብ ባይቶ ንክኣትዉ ሓትት ነይሩ። ቀፂሉ ግን ዘምፅኦ እቲ ሓድሽ ኣሰራርሓ ንዕኡ ተው ናባና ዘይኮነ ከመይ ምስቶም ኣብ ደገ ዘለዉ ሓቢሩ ክሰርሕ ከም ዘለዎ ኣብኡታት ኣተኪሩ ክኸይድ ጀሚሩ። ከም ውፅኢቱ እውን እቲ ናይ ተንሲቕያ ዝበሃል እቲ ናይ ምስ ኣርባዕተ ሓሙሽተ ውድባት ብሓባር እውን ስራሕ ጀሚሩ ማለት እዩ። ሕጂ ኣብዚ እዋን እዚ ብኩሉ ኤርትራውያን እትበሃል ኣብ ዝተፈላለየ መደረታት ይኹን መግለፂ ሓድነት ኤርትራውያን፣ ኤርትራውያን ኩላትና ብፍላይ እቲ ተቃውሞ ደንበ ዘሎ ንኩሉ ክጥርንፍ ዝኽእል ሓደ መሪሕነት ሃልዩ ብሽም ኩሉ ኤርትራዊ ዝዛረብ ነዚ ክንገብሮ ኣለና። ብፍላይ እቲ ኩነታት ኣብ ሃገርና ዝኸይድ ዘሎ ካብ ግዜ ናብ ግዜ ናህሪ እንዳወሰኸ ንኤርትራ ኣብ ዝኸፍአ ሓደጋ ንክብፅሓ ዝውንጨፍ ዘሎ ክኸውን እንከሎ ንሕና ከም ብሂል፣ ከም መደረ፣ ከም መግለፂ እዚ ፃውዒት እዚ ካብ ኩሉ ትሰምዖ ኮይኑ ግን ብተግባር ክሳብ ሕጂ ንምርግጋፁ ወላ ተረጋጊፁ ክንብል እውን እንተደይከኣልና ግን ብተግባር እዚ ንክረጋገፅ ክስራሕ ወይ ከዓ ክግበር ዝተራእየ ብዙሕ ስጉምትታት የለን። እቲ ፀገም ኣበይ ዘሎ? ብመደረን መግለፅን ክመፅእ ዝኽእል ለውጢ የለን። ነዚ ሓሳባት እዚ ቅዱስ ሓሳብ ብኩሎም ተቃወምቲ ኣብ ዝተፈላለየ ናይ ሶሻል ሚድያ ማዕከናት ዝወሃብ መግለፅታት ኣገዳስነት ናይዛ ጉዳይ እዚኣ ክገልፁ ይረአዩ። እንታይ ደኣ እሞኒ ኣብ ምትግባራ ዝዕንቅፍ ዘሎ እንታይ እዩ እቲ ሽግር ኡስታዝ ነጋሽ? سؤال طويل، المهم، لكن ግን እቲ ነዊሕ 2 ዓመት ገይሩ እቲ ምውህሃድ፣ ምክንያቱ ንገዛ ርእሱ እቲ ተናጻጺካ ናይ ምንባር ኣነ ዶ ንስኻ ዶ ገለ ዝብል ነገር ተሰጊሩ ሎሚ እቲ ሃዋሁ ብጣዕሚ ብጻያዊ መንፈስ፣ ናይ ቃልሲ መንፈስ ዝሓዘለ እዩ ማለት እዩ። ጥራሕ እቲ ፖለቲካዊ ሓይልታት ዘሎ ግን ዋላ ምስቶም ወፃኢ ካብኡ ዘለዉ እዚ ናይ ይኣክል ምንቅስቃስ እዩ፣ ካልኦት ህዝባዊ ምንቅስቃሳት እውን ከምኡታት ኣገባብ እንዳሓዘ እዩ ዝኸይድ ዘሎ። ሕጂ ዳርጋ ኣብቲ ምዝዛሙ ደረጃታት ኢና በፂሕና። ምክንያቱ እኩብ ድምር ፀገማት ናይ ዝሓለፈ ዓመታት ቅልጥፍ ኢልካ እውን ትስገር ነገር ኣይኮነን። ህድእ ኢልካ እንዳተዛዘብካ፣ ብዙሕ ሕጂ መደባት ተሪኢኻ ብሓባር እንዳገበርና ፀኒሕና ማለት እዩ። ኣብ ዲፕሎማሲያዊ መዳይ፣ ኣብ ዜናዊ መዳይ፣ ኣብ ህዝባዊ መዳይ፣ ባጋ እዚ፣ እቲ ህዝቢ እውን ክዓስሎ ኣለዎ ማለት እዩ። ናብኡ ክደፋፍእ ኣለዎ። እቲ ድሕሪ ካልኣይ ጉባኤና ንሕና ዝወሰድናዮ ተበግሶታት ከመይ ጌርና ልሳን ወይ ከዓ ኣፈኛ ናይቲ ተቃውሞ ደንበ ክኸውን ዝኽእል ተፀዋዒ ክነቑም ኣለና ዝብል ፃዕርታት ጌርና። ሕጂ እውን ኣብ ዝሓለፈ ሰሙናት ነካይዶ ዘለና ኣዝዩ ዓሚቕ ዝኾነ ዘተ ልዝብ ኣሎ። ነዚ ጉዳይ ሰብ በብቲ ዓቐኑ፣ በብቲ ትሕዝትኡ ከመይ ገይሩ ኣብ ቃልሲ እጃሙ የልዕል ዝብል እዩ። ከምዚ ኣድሓኖም፣ ነፍስሄር ኣድሓኖም ሲ፣ መንግስቲ ሰማይ ዋርሶ እንታይ ይብል ነይሩ ሲ፣ ጸጸር ድርቢ ጸጸር፣ እምኒ ድርቢ እምኒ፣ ቦምባ ድርቢ፣ እዚኦም ኩሎም ብሓንሳብ ከመይ ገይሮም ሰርሑ ዝብል ነበረ። ሕጂ እውን እንተኾነ ዓብዪ ንእሽተይ፣ ሰፊሕ፣ ጸቢብ ገለ ገለ ዘይኮነ፣ እታ ኣብ ኤርትራ ዘላ ምስሊ ዘይኮነት ንዓና ትውክለና፣ ብዙሕነትና ዘንጸባርቕ ምንቅስቓስ። እዚ እዩ ከዓ ንጽባሕ ንጎ ውሕስነት ንቐጻልነት ኤርትራን ልዑላውነታን ሓድነት ህዝባን ክኸውን ስለ ዝኽእል፣ እቲ ህዝቢ ይተዓገሰና፣ ግን ከዓ ክስዕቦ ኣለዎ፣ ከተባብዖ ኣለዎ። ገለ ሓደ ኣውንታዊ ስጉምቲ ክትኸይድ ከለኻ ኣጆኻ ክብለካ ኣለዎ እቲ ህዝቢ። ሊኣኑ እቲ ሕቶ ናይ ህዝቢ ልዒልካ ኢኻ ተብል ዘለኻ። ሕቶ ስልጣን ላ ኣነ ዋላ ዝኾነ ካልኦት ንውንኖ ኣይኮነን። ንሕና 20፣ 21 ፖለቲካዊ ሓይልታት ጠርኒፍና ንኸይድ ኣለና። ባይቶ ከምኡ ሓሙሽተ ሽዱሽተ ሲቪል ሶሳይቲ ወከልቲ ማሕበረ ኮማት ኣለና። ኣብ ኤርትራ ከይድና ጽባሕ ንግሆ ነዚ ሒዝናዮ ዘለና ምስቶም ካልኦት ኮይና ሰፊሕ ጽላል ውሕስነት ብፍላይ ኣብ መሰጋገሪ መድረኽ ብሓባር ተረዳዲእና ነቑሞ፣ ሓደ መሰጋገሪ ስልጣን እንተ ደኣ ቆይሙ ንኤርትራ ውሕስነት ክህብ ይኽእል እዩ። ካብኡ ሓሊፉ ግን ኣነ ኣለኹልካ፣ ኣነ መተካእታ ናይ ህግደፍ እየ፣ ናይ ኢሳያስ እየ ኢልካ ትሓስብ እንተኾይንካ፣ መተካእታ ብፕሮግራም እምበሪ ብውልቀ ሰባት ኣይኮነን። በቃ ስለዚ፣ ብዙሕ ጻዕሪ ኣሎ። ተስፋ ገብር ኣብ ቀረባ እውን ንህዝብና ነበስረሉ ነገራት ይቀላቀል ይኸውን። Thank you፣ የቐንየልና ነጋሽ። ነዊሕ ሒዘካ ኣለኹ፣ ናይ ብሓቂ ይርዳእኒ እዩ። ኮይኑ ግን ኣብ መጨረሻ ብጣዕሚ ኣገዳሲ ዝኾነ ሕቶ ከቕርብ እየ። ንሱ ከዓኒ ነዚ መበል 31 ዓመት፣ ነዚ ምሕራር ናይ ኤርትራ ነብዕለሉ ዘለና እዋን ሓድሽ ምዕብልናታት ይረአ ኣሎ። ንሱ ከዓኒ ብኩሉ ሸነኻቱ እቲ መርገጽ ዝወሰዶ ስርዓት ናይ ኤርትራ ምስቲ ኣብ መንጎ ኡክራንያን ሩስያን ራሽያን ዝኸይድ ዘሎ ጸገማት ጎኒ ናይ ራሽያ ምሓዙ፣ ብኻልእ ሸነኽ ኩሎም እቶም ንራሽያ ዝነጽጉ ኣንጻር ንራሽያ እውን ዝዕጠቑ ዘለዉ ክሳብ እውን ነቲ ከባቢና ክጥቀሙሉ ነዚ ዓብዪ ውድድራት ዝኸይድ ዘሎ ምስቲ ወሲድዎ ዘሎ መርገጽ ብወገን ኣሜሪካን ምዕራባውያንን ከዓኒ ኣብ ጎኒ እቲ ናይ ምክልኻል ናይ ትግራይ ዘሎ ምስኡ ጠጠው ኢሎም ኣለዉ በሃል። ሓያል ዝኾነ ውግኣት ኣብዚ እዋን እዚ ኣብቲ ዶብ ኤርትራን ትግራይን ይካየድ ኣሎ ይበሃል። ብዙሕ ዓይነት ምዕብልናታት ይረአ ኣሎ። ብዛዕባ እዚ ዝኸይድ ዘሎ ምዕብልናታት ከምኡውን ኣብ ሶማል ተራእዩ ዘሎ ሓድሽ ናይ ዲሞክራሲ ኣንፈት፣ ብዲሞክራሲያዊ ኣገባብ ምርጫ ተኻይዱ ናይ መራሒ ናይ ሶማል ምቕያሩ ኮታሲ ነዚ ኣብ መጨረሻ ኣብዚ እዋን እዚ ዝረአ ዘሎ ምዕብልናታት ኣመልኪትካ ብዛዕባኡ መግለጺ ክትበና እሞኒ ይኣክል ነዊሕ ሒዘካ እየ፣ ካብዚ ንላዕሊ ከሸግረካ ኣይደልን። ተፈደል። ኦኬ፣ ኣወለን መጀመርታ እታ ናይ መጨረሻ ክጅምር፣ ንህዝቢ ሶማል ዮሃና ክብል ይፈቱ። ክቡር ሓሰን ሼክ ማሕሙድ፣ እቲ ፕሬዚደንት ፈርማጆ ናቱ፣ ንዑ ነቶም ካልኦት ተወዳደርቲ ስዒሩ ብዲሞክራሲያዊ ኣገባብ ኣብ ስልጣን ሎሚ መፂኡ ኣሎ። ስለዚ፣ ብጣዕሚ ኣብነታዊ ዝኾነ ስጉምቲ እዩ። ዮሃና ነቲ ሕጂ ተመሪፁ ዘሎ ፕሬዚደንት፣ ዮሃና እውን ነቲ ቅድሚኡ ነቲ ስልጣን ብሰላም ዘረከበ። ምክንያቱ፣ ኣብ ስሉስ ዓለም ከምዚ ልሙድ ኣይኮነን። ህዝቢ ሶማል ብጣዕሚ ሓው ንፈትዎ ህዝቢ እዩ። ምክንያቱ ዓለም ብምሉእ ሕቑኡ ሂብና ከሎ እሱ ኣብ ጎንና ጠጠው ዝበለ ህዝቢ እዩ። ልዕሊ 40 50 ሽሕ ፓስፖርት፣ ናይ ዲፕሎማ ፓስፖርት ከይተረፈ ንተቓለስትን ተጋደልትን ንተማሃሮን ኤርትራውያን ዝዓደለ ሃገር እዩ። ኩሉ፣ መጀመርታ ቤት ጽሕፈት ብዕሊ ባንዴራ፣ እዛ ሰማያዊት ባንዴራ ተንበልቢላ ተኸፈተሉ፣ ሞቃዲሾ እዩ ነይሩ ማለት እዩ። ስለዚ ዮሃና ህዝቢ ሶማል፣ ጽቡቅ ጅማሮ ክገብር፣ ተስፋ ንገብር። ስለዚ፣ ንዓና ኩርዓት ሓበን እዩ። ሓንቲ ሃገር ኣብ ኣፍሪቃ ኣብቲ ከባቢና ጎረቤትና ሓው ህዝቢ፣ ዴሞክራሲያዊ ኣገባብ ተኸቲሎም፣ ኣብ ሳልሳይ ግዜ ድዮም ራብዓይ ግዜ ቅድሚ ሕጂ ተሳዒሩ ነበረ እዚ ሰብ። ሎሚ ከዓ ስዒሩ መፂኡ ከም ብሓድሽ ማለት እዩ። ስለዚ ተስምር ዕግርግር ከየትውሎም ማለት እዩ። ነዚ ሒዞሞ ዘለዉ ንቅድሚት ክስጉም። እቲ ዞናና ጠብዓን ነዊሕ ዓመታት ኮይኑ እንዲ ተበኪሉ ዘሎ። ሓደ ካብቶም ናይ ነውፂ ኣካላት ከዓ እቲ ስርዓት ኣብ ኤርትራ ዘሎ፣ ያኒ እቲ ሎሚ ምስ ራሻ ኣንፃር ኡክሬን ጠጠው ምባሉ፣ ምስቲኦም ኮይኑ ስግንጢር እዩ። ማሲ ሳውዝ ኮሪያ፣ እሱ ገለገለ ሃገራት ናይ ቤላሩስ እዚኣቶም ዝወስድዎ መርገፃት ፍሉጣት እየን። ሓራይ ዋላ ኣብዚ መሰላት ናይ ሰባት ምሕላው፣ ናይ መሰል ናይ ጋዜጣ፣ ናይ ርእይቶኻ ምግላፅ፣ ገለ ኣብ ሊስታታት ናይ ዓለምለኻዊ ዩናይትድ ኔሽንስ ገለ ክትሪኦ ከለኻ፣ ኩሉ ግዜ እዞም ሃገራት እዚኦም ኣብ ጭራ ኣብ ታሕቲ እዮም ዘለዉ። ያኒ ብልጫ ይወሃብ ነይሩ ተትኸውን፣ እቲ ታሕተ ዘሎ ብልጫ ይወሃብ፣ ቀዳሞት ምወፁ ነይሮም ኣብዚ ዓለም ማለት እዩ፣ ንሳቶም ያኒ። ስለዚ ኣዝዩ ኣብ ወጥሪ እዩ ዘሎ እቲ ዞናና። እንታይ እዩ እቲ ዘፍርሕ ሕጂ? ካብ ዝሓለፈ፣ ካብ 2019 ኣብ ሕዳር ዘበለ እቲ ኣዕናዊ ዝኾነ ውግእ ኣብ ትግራይ ዝተኻየደ፣ እቲ ሰራዊት ናይ ኤርትራ እውን፣ እቲ ስርዓት እውን ኢዱ እትዩ ኣብዚ ውግእ እዚ ቀንዲ ተዋሳኢ ናቱ ዝነበረ፣ ብጣዕሚ ካብኡ ዝኸፍኤ ውግእ ኣብ ቅድሜና ይቀላቐል ኣሎ። ስለዚ ኣነ ተስፋ ገብር፣ ሓደ እቲ ስርዓት ካብ ሙሉእ መሬት ናይ ኢትዮጵያ ስሒቡ ዓለም ብዝፈልጦ ብመስረጃ ብጭብጢ ንዓለም ከመስክር ኣለዎ ኣብኡ ከም ዘየሎ ሓደ ማለት እዩ። እቲ ሰራዊት ሰባት ናይ ኤርትራ ብል። ካልኣይ ካብ ኣብ ውሽጣዊ ጉዳይ ናይ ኢትዮጵያ ምትእትታው ክቁጠብ ኣለዎ። በሽሓት ዝኾኑ ሕጂ ናይ ፋኖ ድዮም ኣብ እንታይ ዝበሃል ኣብ ሳዋ ኣብ ካልኦት ይምልምል ኣሎ ዝብል ዘረባታት ኣሎ ማለት እዩ። ስለዚ እዚ ንገዛእ ርእሱ ኣብ ኣንጻር ናይቲ ካልእ ሃገር ክሳይ ኢድካ ምትእትታው ማለት እዩ። ሳልሳይ፣ እንተ ደኣ ዶባቱ ኣቢሉ፣ ጉዳይ ናይ ኢትዮጵያውያን ሽግራቶም ባዕሎም ክፈትሑ እንተ ደኣ ዕድል ሂቡ፣ ሽዑ ኤርትራ መሰላን መሬታን ልዑላውነታን ክትከላኸል ማለት እዩ። እታ ሃገር ኤርትራ ትብል። ኤርትራውያን እውን መሰሎም እዩ፣ ግቡኦም እዩ፣ መሬቶምን ልዑላውነቶም ክከላኸሉ። ግን እስኻ ኣብ ጉዳይ ናይ ካልኦት ድላይካ ኢድካ እንዳእተኻ፣ ኣብ ጉዳይ ግን ኢድኩም ኣይተእትዉ። ትማሊ ሲ፣ ኣሚን፣ ምናልባት ከምዚ ነቲ ተኸታታሊ እውን ከይስልችዎ ምእንቲ ቁሩብ ሓንቲ ምሸት እንዳደቀስኩስ ኣብዚ ዩቱብ ይርኢ ነይረ። በዓል ይመስል። ሕጂ ሓደ ንፉዕ ንእሽተይ ወዲ ደራፋይ እዩ። ናይ ወዲ ትኹል ቀደም ደርፊ እዩ። ኣብ ቀደም እንታይ ይበሃል ነይሩ? ኣብ ከምዚ ዘበልካዮም ኣነ፣ እታ ኤርትራዋት ከምዚ ዘበልካዮም። ሕጂ እንታይ ይመስልካ? ኣብ መቐለ ዘበልካዮም ኣነ፣ ኣብ ሽረ ዘበልካዮም ኣነ፣ ኣብ ሃያ፣ እንታይ ይበሃል? 22። ኣራት ዘበልካዮም እዩ። 22። መዓስ እዮም ኣትዮም? እቲ ጸጥታ ማለት እዩ። ማለት እቲ ጸጥታ ናይ ዘበልካዮም ኣነ እንታይ ማለት እዩ እዚኣ? እንታይ ማለት እያ? ጽባሕ ንግሆ ንሳቶም ከኣ ድሕሪ ኣራት ኪሎ ንዓዲ ሃሎ ይበሃል ኣሎ ክብሉና እዮም ማለት እዩ። ሽዑ እቲ ምልዓል ዝኸይድ ዘሎ ኣዝዩ ሓደገኛ ዝኾነ እዩ። ስለዚ ንሕና ከም ህዝቢ ብሰላም ምስ ጎረባብትና ክነብር ንደሊ ኢና። እዚ ዝመጽእ ዘሎ ከኣ ኣዕናዊ ውግእ ክኸውን እዩ። ሓደ ብቐዳይ ረኺበ ኣጋጣሚ ኣብ ቀብሪ ኣብ ኦስሎ ኣብ ዝኸድኩሉ እንታይ ይብለኒ ሓደ ጻዕዳ እዩ ኢሉ፣ ውዑይ ርሱን ዝኾነ ሳመር እንታይ ዝበሃል እዚ ሓጋይ ይጽበየኩም ኣሎ። ያኒ ኣዝዩ ያኒ እሸጉሉ ሴፍ ሳኽን ያኒ ዝመጽእ ዘሎ ሳመር ቬሪ ሆት ሳመር ይጽበየኩም ኣሎ። ባጋ ንሕና ለዓድና ዋላቶም ጎረባብትና ዋጋ ክኸፍሉ ኣይንደሊና። እዚ ሰራዊት ካብቲ መርገጽና ደጊምና ነረጋግጾ፣ ኤርትራ ሃገራዊ ባይቶ ዝወሰዶ መርገጽ። ንሕና ስርዓት ህግደፍ ኣብ ናይ ኢትዮጵያ ኢዱ ምትእትታው ሰራዊት ኤርትራ ኣብኡ ምስዳዱ ኮኒንናዮ፣ ሕጂ እውን ንኹንኖ። ሓደ። ካልኣይ ክስሕብ ጸዊዕናዮ፣ ሕጂ እውን ደጊምና ንጽውዖ። ስሒቡ እንተሎ ከረጋግጾ ኣለዎ ንዓለም። ላኑ ካብ ሑመራ ስሒቦም፣ ካብ ገለ ስሒቦም ይበሃል ስለ ዘሎ፣ ነዚ ብዝኾነ ምልክታት ዋላ ዓለም መፂኦም ዝርእይዎ ንሕና ኣብ መሬት ናይ ኢትዮጵያ ኣለና ክብሉ። ሳልሳይ ተፃብኦታት ኣንፃር ኢትዮጵያ፣ ኣንፃር ተጋሩ፣ ኣንፃር ዓፋር ጠጠው ክብል፣ ኣንፃር ሱዳን ጠጠው ክብል። ንሕና ኤርትራ፣ ምክንያቱም ካልኦት ኣይትግበርዎ እትብሎም ንስኻ ትገብሮ የብልካን። ምክንያቱ ንሕና ሲ ደቂ ጣፍ ቅለዋል ኣይኮንናን። ማለት ከምዚ ንስኻ ድላይካ ትገብር ኣብ ደለኻ እንሻላ ደማዚን ኬድካ ኣብ ጁባ ድላይካ ሰብ ትወቅዕ። ኖ፣ ከመይ ገይሮም ግርማይካ ኣትዉ፣ ከመይ ገይሮም ተለታ ዓሸር ኣትዉ፣ ከመይ ገይሮም ዓዲ ኳላ ከመይ ጌርካ ትብል? ሊኣኑ እስኻ ኢኻ ንዕኡ ትዕድምን ጠጠው ተብልን ማለት እዩ። ስለዚ ነቶም ኣሕዋትና ተጋሩ ከዓ ዓዶም እንተ ደኣ እዚ ስርዓት እዚ ገዲፉ ከዓ ጉዳይ ዘለዎም ኣብ ልዕሊ እዚ ክስታት፣ ኣብ ልዕሊ ስርዓት እዚ ኣህጉራዊ ትካላት፣ ኣህጉራዊ ሕግታት ኣሎ። ሓደ ሃገር እዮም ኢትዮጵያ፣ እቲ መንግስቲ ናይ ኢትዮጵያ ንገዛእ ርእሱ ኣብኡ ጉዳዮም ብሰላም ተፈቲሖም ኣብ ውሽጢ ኢትዮጵያ ከቕርብዎ ዝግባእ ጉዳይ ኣሎ። ምቕያር ናይ ስርዓት ናይ ኤርትራውያን ሕቶ እዩ፣ ናይ ኤርትራውያን ሕቶ እዩ። እዚ ስርዓት እዚ ስለ ዝፃብኦም ዘሎ ክንቅይሮ ኣለና። ድሕሪ ዓዲ እንታይ ዝበሃል፣ ድሕሪ ኣራት ኪሎ ንዓዲ ሃሎ ይበሃል ኣሎ። እዚ ቅቡል ኣይኮነን። ንሕና ዓዲ ሃሎ ናይ ዓዲ ሃሎና እዩ። ንሕና ኢና ንቕይሮ እቲ ስርዓት። ኣገባብ ኣለና። ነዚ ንገብሮ ቃልሲ ነይሩ እዩ፣ ክቕፅል እዩ ክሳብ ስርዓት እዚ ብመሰረት ነምፅእ ክንቃለስ ኢና ማለት ኢና። እዚ ኣህጉራዊ ሓይልታት እቶም ጎረባብትና ይኹኑ ዓለም ብምልኡ ንሕና ተጠቀምቲ ብውግእ ስለ ዘይኮንና ነዚ ዝኸይድ ዘሎ ተፃብኦታት፣ ነዚ ዝኸይድ ዘሎ ቅርራባት ማልሲ ኢዶም ከእትውሉ ጠጠው ንኽብል ምሽ ከባርዕዎ። ምክንያቱ እዚ ሎሚ ምስ ራሻ ጠጠው ኢሉ እንታይ እዩ ክገብረሎም? ስራይ ድቕቦም ዋላ ቤትሮል ከመሓላልፈሎም ኢሳያስ ደይ ስቕ ኢልካ ናይ ፖለቲካ ሸፈጥ ወይ ሃልኪ እንተዘይኮይኑ ፅምብላልዕሲ ሓኮራ ዘይከደነሲ መሬት ትኸደስ ስቕ ኢልካ ናይ ከም ዓባይ ሃገር ክትቀርብ ምፍታን እዚ ናይ ውርዝያት ያኒ። ዑስማን ሳልሕ ክሳብ ራሻ ከይዱ መዓር ብገለ ብገለ ተጣዊኡ ከይዱ ኣብኡ ርክክብ ኣካይዱ ኣብ ሓበት መሬት ክንበኩም ኢና ዶ ፖለቲካ ሚሊታሪ ቤዝ ክትከውን ገለገለ ዝበሃል እዚ ኩሉ መገሻታት ኣየድልዮምን እዩ ኣስለን። ላኪን እቲ ዞናና ናይ ቁርቁስ ዞና እዩ። እዚ ቀይሕ ባሕሪ ቬሪ ስትራቴጂክ ዝኾነ ኤርያ ስለ ዝኾነ ኤርትራ እውን ብዙሕ ኣብ ልዕሊኣ ንፅልቲ ከም ስርዓት ንፅልቲ ሃገር ስለ ዝኾነት ዋጋ ናይዚ ዕንደራ ናይ ስርዓት እዚ ከየኽፍሉና ዓለም ንፅውዖ እያ። ንሕና ዝግባኣና ፃዕርታት ንገብር ኢና። እዚ ጉዳይ እዚ ናብ ገፁ ከይምዕብል ማለት እዩ። ንሕና እቶም ጎረባብትና ዘለዉ ኢትዮጵያውያን ናይ ሰላም ኢድ ንዝርግሓሎም፣ ሕውነት ፍቕሪ ንዝርግሓሎም። ካብኡ ሓሊፉ ግን ተስፋ ገብር እቲ ኣብ ልዕሊኦም ተፈፀመ ኣብ ልዕሊና ክፍፅምዎ እውን ከይህቅኑ ማለት እዩ። ስለ ዝኾነ ኣሎ እዚ ኣዝዩ ዘሰክፈና ኣብ ዳርጋ ፅዑቕ ኣኼባታት ኢና ዘለና ከም ኤርትራዊ ሃገራዊ ባይቶ ከም መሪሕነት ማለት እዩ። ግን ሓንሳብ ሓንሳብ ካብ ዓቕምኻ ወፃኢ ዝኾነ ነገራት ጠጠው ከተብሎ ዘይትኽእል ነገራት ኣሎ ማለት እዩ። ግን ስግኣታትና ክንገልፅ ንፈቱ። ህዝብና እውን ዳንኬራ ናይ ውግእ ካብ ከነርእዮም ኢና ከርእዩና እዮም ገለመለ ኣብ ጥዑይ ቦታ ኣብ ዝሑል ቦታ ኮፍ ኢልካ ደቂ እንዳማትካ ክምልካ ደቂ እንዳማትካ ዋጋ ክኸፍሉ ክስንክሉ ምፅባይ ሰብኣውነት ኣይኮነን እሞ ሰላም ሰላም ንሓና ንኤርትራ፣ ሰላም ንጎረባብትና። ሰራዊት ናይ ኤርትራ ካብ ኢትዮጵያ ብምሉእ ክስሕብ ኣለዎ። ነዚ ከረጋግፅ ኣለዎ። ንዓለም ብምሉኡ ስሒቡ ከም ዘሎ ጭብጢ ከቕርብ ክኽእል ኣለዎ። እቶም ጎረባብትና እውን ናብዚ ገጾም ክደፍኡ ኣለዎም። ሱዳን ይኹኑ፣ ጅቡቲ ይኹኑ፣ ስዑዲ ዓረብ ይኹኑ፣ እቶም ካልኦት እቶም ኣብቲ ከባቢና ዘለዉ ሃገራት ናብዚ ገጾም ክደፍኡ ኣለዉ። ለኣኑ ኣብቲ የመን ዝሓልፎ ዘሎ ኩነታት ንሪኦ ኣለና። ህዝቢ የመን ሎሚ ዝበልዖ ስኢኑ፣ ሃብታም ሃገር የመን ዝበልዖ ስኢኑ፣ ኤርትራ እውን ጽባሕ ንግሆ እንተ ደኣ ሓንሳብ ተባሪዓታ ነገር ከኣ ኣብ ዘየድሊ ዋጋ ምኽፋል ክንኣቱ ኣይንደልን ኢና። ጻውዒትና ጻውዒት ሰላም እዩ። ነቲ መርገጽ ናይ ኤርትራዊ ሃገራዊ ባይቶ ደጊምና ደጋጊምናን እንብሎ ጉዳይ እዩ። ምስ ጎረባብትና ብሰላም ጉዳይና ባዕልና ንፈትሕ፣ ጉዳይኩም ባዕልኩም ፍትሑ። ሰላም ንምነየሉ፣ ሰላም ተመነዩልና እዩ። ናይ ብሓቂ ሰላም እቲ ቀንዲ ንኩሉ ከርብሕ ዝኽእል፣ ንዓና ንኤርትራውያን ድዩ ነቲ ከባቢና ድዩ ንኩሉ ከርብሕ ዝኽእል እሱ እዩ እቲ ሰላም። ናይ ብሓቂ ፃውዒትና ኩላህና ከም ኤርትራውያን ወላ እውን ኣብቲ ከባቢ ዝርከቡ ኢትዮጵያውያን ኣብዚ ናይ ዓመትን ገለን ውግእ ተካይዱ ዘሎ ናይ ህይወት ይኹን ናይ ንብረት ናይ ኩታስ ኩሉ እቲ ክሳራታት ወላ ኤርትራውያን ኣብኡ ኣብ ዘይምልከቶም ጉዳይ ኣትዮም ጠፊኦምን ከሲርናዮም ዘለና መንእሰያት ይኹኑ ኩሉ ካብዚ ዝኸይድ ዘሎ ውግእ ዝረብሐ የለን። ሕጂ እውን እንተኾነ ብዝኸበደ ደረጃ ክቕፅል እዩ ዝበሃል ዘሎ። ኩላትና ኢና ክንከስር። ኣነ እውን ብወገነይ ከምዚ ኡስታዝ ነጋሽ ክብሎ ዝፀንሐ ናይ ብሓቂ ረብሓና ኣብ ሰላም፣ እቶም ኣብ ደገ ኮንኩም ደቅኩም ስድራኩም ብፅቡቅ ሓቂፍኩም ኣብ ፅቡቅ ናብራን ህይወትን እናነበርኩም ንወዲ ተካሊት ክድፋእ ኣብ ዘየድሊ ውግእ እቶን ንክኣቱ ምጥቃዕን ምጭብጫብን እንተተቆጠብኩምሉ ዝሓሸ እዩ። ህዝብና ዘሕልፎ ዘሎ ስቅያት ቀጻሊ እውን እንተ ደኣ ዝውግእ ክኸይድ ኮይኑ ከስዕቦ ዝኽእል ካልእ ዓብዪ ፀገማት ስለ ዘሎ ካብዚ ኩላትና እንተተበራበርና ይሓይሽ ብል ኣነ ብወገነይ። ኡስታዝ ነጋሽ ዑስማን ናይ ብሓቂ ካብቲ ዝሓሰብናዮ ንላዕሊ ትዕላል ምሳኻ እውን ኩሉ ግዜ ናይ ብሓቂ ደስ እዩ ዘብል። እቲ ዘቕረብካዮ ትሕዝቶን መልእኽትን እውን ብጣዕሚ መሃርን ኣገዳስን እዩ ነይሩ። ካብ ዘለካ ኩሉ እቲ ኣብዚ እዋን እዚ ዘለኩም ኣኼባታት እውን ላዕልን ታሕትን ነዚ ዕድል ዝሃብካና ብልቢ እንዳመስገንኩ፣ ናይ ሎሚ ምሸት መደብና ኣብ ምዝዛም ገፀይ ክኸይደ እየ። ኣብ መጨረሻ ኣብ መዕፀዊ ክትብሎ ትደሊ እንተሎ ዕድል ንዓኻ ኡስታዝ ነጋሽ ዑስማን። የቐንየለይ ኣሚኖ፣ ኣሚን ጃብር። ኣነ ብልዓክስ ዕድለኛ ምሳኻ ምስ መሳርሕትኻ ተላዚብና ዘለና ኣረኣእያታት ምናልባት ዘለካ ስምዒት ኣብዚ ታሪኻዊ መዓልቲ እዚ ክንገልፅ ዕድል ዝሃብኩምኒ ኣነ ኣዝየ ዘመስግን ማለት እዩ። እቲ ዘለኩም ፃዕቂ ስራሕ ትገብርዎ ምስ ዝተፈላለዩ ኢንተርቪውታት ትገብርዎ ናይ ምቅንባር ናይ ገለ መቸም እቲ ቃልሲ ባህርያቱ ከምኡ ስለ ዝኾነ ንቀበሎ። ፃማ ካብ ሰብ ተዘይረኸብኩሞ ፅባሕ ካብ ረቢ ትረኽቦ ብዓብዩ። እዚ ሓደ ማለት እዩ። ካልኣይ በዚ ኣጋጣሚ እዚ ደጊመ ንኩሎም ተቃለስቲ ኤርትራውያን ደለይቲ ፍትሒ ኣብ ሙሉእ ዓለም ይርከቡ፣ ብፍላይ ኣብ ኤርትራ ዘለዉ ሎሚ ዮሃና ክፈቱ ንኣባላት ሰራዊት ናይ ኤርትራ ኣብ ጎኒ ህዝብኹም ጠጠው በሉ። ሃገር ኤርትራ ንምድሓን ናትኩም እጃም ከተበርክቱ ንፅዋዓኩም። ኣብ ኩሉ ትካላት ናይቲ ስርዓት ዝሰርሑ እውን ከምኡ ፃውዒትና ነቕርብ። ነዞም ኣብ ዝተፈላለየ ኣካላት ኮይኖም ኣጆኻ ዝብልዎ ነዚ ስርዓት እዚ ካብዚ ክቁጠቡ ይፅውዕ። ምክንያቱ ኣካል ሓላፍነት ክስከሙ እዮም ነዚ ዝግበር ዘሎ ገበን ኣብ ልዕሊ ኤርትራን ህዝባን ማለት እዩ። ሳልሳይ፣ ራብዓይ ከዓ ነቶም ለውጢ ብካልኦት ክመፅእ እሞ ኣብ መሶብ ቀሪቦም ክብዎም ዝሓስቡ ከዓ እዚኣቶም ኣተሓሳስባኹም ቀይሩ። ናይ ኤርትራ ለውጢ ብኤርትራውያን እዩ ዝረጋገፅ። ዘላቂ ፍትሒ ኣብ ኤርትራ ክነግስ ተኮይኑ ባዕልና ነምፅኦ ጥራሕ እዩ። ንሕና ምስ ጎረባብትና ምትሕብባር፣ ምትሕግጋዝ፣ ናይ ሰላም ዝምድና፣ ናይ ምክብባር፣ ነፍሲ ወከፍ ሃገር ልዑላውነት ነንሕድሕድና ምክብባር፣ እዚ ኣብዚ ተሰረተ ዝምድና ምስ ኩሉ ድልዋት ኢና ንሕና። እቲ ስርዓት ዘፀልኦም ክንፀልእ ድልዋት ኣይኮናን። መቸም ንኩሎም እቶም ኣብ እስር ቤት ንዓመታት ንዓመታት ዝበልዩ ዘለዉ ንዝክረሉ ዕለት እዩ። ብጣዕሚ ዘሕዝን እዩ። ብዘይ ፍርዲ፣ ብዘይ ክሲ ካብ ዳርጋ 30 ኣብ እስር ቤት ዝበልዩ ዘለዉ መማህራን ድዮም፣ ተቃለስቲ ድዮም፣ ተራ ዜጋታት ድዮም፣ ኩሎም እዚኣቶም ሎሚ ንዝክሮ ዕለት እዩ። ስለዚ የቐንየለይ። ርሑስ በዓላት ናይ ሓርነትን ናጽነትን ኤርትራ ይግበረልና። ኣብ ዝመጽእ ኣብ ስቱድዮታት ናይ ኤርትራ ዝተፈላለየ፣ እንሻላ ኣብ ኣስመራ ድዩ ዋላ ኣብ ዝኾነ ከባቢታት ናይ ኤርትራ ኮይንና ከምዚ ኢልና እሂን ምሂን ንብለሉ፣ ምስቶም ንፈትዎም ስድራ ቤታትና ኣሕዋትና፣ ኣዕሩኽትና፣ መተዓብይትና፣ እቲ ዝበሎ ኢሳያስ እንዳ መረንጌ የለ ዶ እንዳ ጥርሙዝ ኣሎ፣ ዋላ ደሓን ናይ ቀደም ስእልታት ርኢና ከም መዘኻኸሪ ቦቲ ከባቢ ዝዛወረሉ ይመጽእ። ክብርን ዝኽርን ንስውኣት ኤርትራ። ኤርትራ ንዘለኣለም ልዑላዊትን ክብርትን ኮይና ትንበር። የቐንየለይ ኣሚን። የቐንየልና ኡስታዝ ነጋሽ፣ ከምኡ እውን ንኩልኩም ተኸታተልቲ መደባት ኣዳል ቲቪ ብልቢ ነመስግነኩም። ምስዚ ቅንያት ናይ 24 ጉንበት መዓልቲ ምሕራር ኤርትራ፣ ደጊምና እውን ዮሃና ንብል ንምሉእ ህዝቢ ኤርትራ። ልክዕ ህዝቢ ኤርትራ ዝኸፈሎ ዋጋ ቀሊል ኣይኮነን ነይሩ። እቲ ንህዝቢ ኤርትራ ዝግብኦ ከዓኒ ሰላም፣ ቅሳነት፣ ዲሞክራሲ፣ ኩሉ እቲ ተመነዮ ክሳብ ሕጂ ኣይረኸቦን። ገና ሕጂ እውን ብሉጻቱ እንዳኸፈለ ነቲ ስርዓት ካብ ሱሩ ባሕጒጉ ኣልጊሱ ኣብ ኤርትራ ሰላምን ዲሞክራስን ቅሳነትን ንነብረሉ እዋን ንኸምጽእ ዘጸግሞ ህዝቢ ኣይኮነን። ኣብ ዝመጽእ ግዜ ከዓኒ ኣብ ዝሓሸ ኩነታት ክንራኸብ እንዳተተስፈኹ ናይ ሎሚ ምሸት መደብና ኣብዚ ንዓጹ። ሰናይ ቅነ። Thank you.